ሓደ ግን ኣይኮነን ማለት እዩ። ሓደ ነገር ዘይተረድኣኒ ኣሎ። ኣብኡ ክትሰርሕ ከለኻሲ ተጠርጢርካ ነርካ ማለት ድዩ? እዚ ኩሉ ቤተሰብካ ገዲፍካ ምውጻእኻ? ኖ፣ ኣነ መዲበ እየ ነይረ ክወጽእ። ግን ኣይጠርጠሩኻን? ኣብቲ መወዳእታ መውጽኤ ከም ዝብለካ ምስታ ዝነበረት ስርሒት ብኣኣ ከይተሓዝ ክወጽእ ደልየ ኣለኹ። ግን መዲበየ ነይረ ክወጽእ። ኦኬ። እቲኣ እታ ስርሒት ዳርጋ እግረ መንገዲ እያ፣ ኣጋጣሚ እያ ኮይና። ኦኬ። ኦኬ። ከምቲ ማንም ኤርትራዊ ዝጥርጠር ንጥርጠር። ኣብ ዓዲ ዃላ ዝኾነ ከዘንትወልካ። ተኣሲርና ኢና ኣርባዕተ መዓልቲ፣ ኣነን በየነን ተኣሲርና ካብ ሞት ኢና ወፂና። It was either release them or kill them ዝብል እዩ ነይሩ። እንታይ ኮይኑ ሲ፣ ጀብሃ ሒዛታ ንዓዲ ዃላ፣ ሒዛታ ሃዲራ። ኮምፕሊትሊ ዝተታሕዘት መሲሉና። ውፁ ኢሎምና ኸዓ። ዓዲ ዃላ ብኣየር ክድብደብ እዩ፣ ተወፁ ኢሎምና። ወፂና፣ ደቅና ሒዝና፣ ሓንጊርና፣ ገለ ጌርና፣ ምስ ሰብና፣ ምስቲ ህዝቢ ኣብቲ ጎደቦ ወፂና። ወፂና፣ ኣብኡ ሓዲርና ክንምለስ ከለና፣ ለካ እንታይ ኮይኑ፣ ብዙሓት ኮማንድስ፣ ሓደ 12 ኮማንድስ ዳርጋ it was ማሳከር እዩ ነይሩ። ብድቁሶም እዮም ተቐቲሎም። ብድቁሶም። ምስቲ ዝነበረ ዋርድያ ዝሓደረ ምስኡ ተሰማሚዖም ሰላሕ ኢሎም ኣትዮም፣ ረሽኖሞም ዳርጋ። ብኸምኡ ኢሉ፣ so we thought እቲ ፖሊስ ስቴሽን ናይ ዓዲ ዃላ ወይንሲ ዝተታሕዘ መሲሉና። ዝተረፈ የለን ኢልና ወፂና። ኣውሮፕላን ክትድብድብ እያ፣ ምስ ህዝብና ንወፅእ፣ ህዝብና፣ ሓኻይም ናይቲ ህዝቢ ኢና ኢልና ወፂና። ክንምለስ ከለና ሓደ ወዲ ዘካርያን ወዲ ቆሓይኒ ከማን ፖሊስ ኣብ ኣፍ ደገ ገዛና ጸኒሑ ኮፍ ከይበልና ደቅና ኣስተሓሒበልና፣ እቲ በየነ እቲ ካልኣይ ሄልዝ ኦፊሰር ኣባል ወደይ እውን ነዚ ወደይ ሓንጊርዎ እዩ ነይሩ። ክትከዱ ኢኹም ይብለና። ነዚ ወደይ ኣቐምጥ ኣቢልና፣ እታ እዛ ዝብለካ ንግስቲ እውን ነይራ፣ በዓልቲ ቤተይ እውን፣ ኣብ ገዝአን ኣቐምጥ ኣቢልናየን። ኮፍ ከይበልና፣ ክንቆርስን ክስተን ከይበልና፣ ኮብኪቡ ሒዝና፣ "ትድለዩ ኣለኹም ኣብ ፖሊስ ስቴሽን" ኢሉ ይወስደና። ከይድና፣ ከይድና ኣቲና፣ ዓጽዮምና፣ there was nobody could talk to us። በቃ ዝዛረበና የለ፣ መእሰሪና ኣይንፈልጥ፣ መን እዩ ኣሲሩና ኣይንፈልጥ፣ ተኣሲርና። That was it። ደሓር፣ ሕማቕ እዩ ተረኺቡ፣ ብዙሓት ተጋደልቲ፣ እዚ ብዙሓት ኮማንድስ መይቶም ዓቢ ሓዘን እዩ፣ ኣብቲ ዓዲ ዃላ። ንሕና ከማን ብዙሓት ሓዚንና። ፐርሰናሊ ትፈልጦም እዮም። ካብ ክቕተሉ፣ ክተሓዙ ክማረኹ፣ ካብ ክማረኹ ወሲድካ እውን፣ ክስርዑ ኣብ ሜዳ ኣውፂእኻ ትደሊ። ኤኒወይ፣ ሞት ተረኺቡ፣ ሕማቕ ተረኺቡ። ቀብሪ ኣብ ዝኾነሉ እዋን እግዚኣብሔር ይሃቦም፣ ፈቒዶምልና ቀቢርና፣ ከም እሱራት ተኸብኪብና ከይድና ኣቲና። ሕጂ ክልተ ሰለስተ መዓልቲ ምስ ኮነ፣ እቶም ወተሃደራት ነንሕዶም፣ እቶም ተራ ወተሃደራት እዮም ኣሲሮምና። ብፍላይ እቶም ኣኽረርቲ ዝኾኑ ፕሮ ኢትዮጵያ፣ ጸረ ቃልሲ ዝኾኑ ደቂ፣ ሓደ ወዲ ቆሓይ ነይሩ፣ ከምኡ እውን ካልኦት። ሕጂ ኣብ መንጎኦም ክስታይ ተፈጢሩ። ክትዕ፣ ገሊኦም ንረሽኖም ኢሎም፣ ገሊኦም ኖ ነስመራ ዘይንሰዶም ኢሎም፣ ገሊኦም እንታይ ዝገበሩ እዮም ኢሎም እውን ዝበሉ ነይሮም። ኣብ ናይ እንዳ ሓጂ ሓሰን ኣብ ገለ ኣብ ላዕሊ ኮይኖም፣ ተጋደልቲ ክትኩስሉ ዝሓደሩ እንዳ ሓጂ ክስቶ እንዳ ወዲ ክስቶ ከለዉ እዚኦም ሓኻይም ተወሳኾም እንታይ ገይሮም እዮም ኢሎም ዝተኻትዑልና እውን ነይሮም። So anyway፣ ኣብ ኣርባዕተ መዓልቲ ምስ ገበርና ንረዳት ኢላ ዝመጸት ሓዳስ ናይ ኮማንድስ ሓይሊ ናይ ኢትዮጵያ ነይራ። ኣምሓራይ መቶ ኣለቃ ዝሓለፍ እያ። እቲ መቶ ኣለቃ፣ I think ገብረ ንጉስ እዩ ሽሙ መስለኒ፣ ረሲዐዮ ሽሙ። ረሲዐዮ። ካብ ሰማዕቲ ዝፈልጥዎ እንተ ደኣ ኣልዮም ክዛረቡ ይኽእሉ እዮም። የእሲራትና እሞ ንሞትና፣ ንሞት ኣብጺሓትና ዝነበረት፣ ኩነት ስለ ዝኾነት እየ ዝዛረበላ ዘለኹ። ንድሕሪት እየ ወሲደኩም። ኣብ ዓዲ ዃላ ኣብ ዝነበርናሉ እዋን እዩ እዚ። So፣ anyway፣ እቲ መቶ ኣለቃ ኮማንድስ እንታይ ይብል? እዚኦም እንታይ እዮም? ሓኻይም። እንታይ ደኣ ገብሩ ኣለዉ? ኣሲርናዮም። ዋንታ ኮይኖም ከምዚ ገይሮም፣ ምስቲ ህዝቢ ከይዶም ወንበዴታት ክሕክሙ ሓዲሮም እዮም መፂኦም። እዋ፣ እሞ ሃዲኡ ዘይትገብርዎም፣ እሞ እንታይ ክንገብሮም? ሕጂ ሄሊኮፕተር ምስ መፀት ንስመራ ክሰዱና፣ ፈሪህና። ኣብ ሄሊኮፕተር፣ ኣብ ሰንበል ኣብዚ ኤክስፖ እንተ ኣቲና ሲ ከም ንቐትል ፈሊጥና። ወይ ባዕሎም ከማን እንተዘቃብፁና ምፈተና። ሰንቢድና ፈሪህና። ሄሊኮፕተር መፅያ ከይዳ። ኣይተሰማምዑን። እቶም ወታደራት ነንሕድሕዶም ኣይተሰማምዑን። ደሓር እዚ መቶ ኣለቃ፣ ንሓደ፣ ቃል ዝወስድ ሰብ ገይሩ፣ ቃል ውሰደሎም፣ እሞ፣ ኣነን መቶ ኣለቃ ናይቲ ዓዲ ዘሎን፣ ምስኡ ኮይንና ሓዲኡ ክንገብሮም ኢና። ይብል ቃል፣ እቲ ቃል ዝወስድ፣ በኣምሓርኛ እዩ፣ ኦፍ ኮርስ፣ በኣምሓርኛ እንድዩ፣ ብትግርኛ ኣይኮነን። I don't know why፣ ከምኡ እዩ ነይሩ መስለኒ። እቲ ኣምሓርኛ ክእለቱ ክንድቲ ኣይነበረን። ንሕና ኣጸብቕ ኣቢልና እቲ ሓቂ ኣቢልናዮ። ንሕና ዋርድያ ኣይነበረናን። ገዛና ከዓ ሽዑ ተወቂዑ፣ ተቦንቂሩ እቲ ማዕጾ ብከቢድ ብረት ተወቂዑ፣ ኣብ ትሕቲ ዓራት ኢና ሓዲርና። ካብ ሞት ኢና ወፂና ንባዕልና። ንሕና ንከምዚ እና ምስ ህዝብና ኢና፣ ህዝብና ምስ ህዝብና ዘስግእ ኩነታት እዩ፣ ኣየር ክትወቂዓ ምስ በሉና ኢና ወፂና። ዝፈለጥናዮ ነገር ኣይነበረን ኢልና ጣዕምና ንፀሓፍና። ንዕኡ ርእዩ ፀዊዖምና ኣብ ቅድሚ ክልተ መቶ ኣለቃ፣ እቲ መቶ ኣለቃ ምንም ኣይዛረብን። ምክንያቱ ሓደ ብዙሓት ኮማንድስ መይቶም እሞ ክስታይ ኮይኑ ኣሎ። He is demoralized ኮይኑ ኣሎ። He is numb። እወ፣ ብሓላፍነት ዲኻ ክትሕተት ዋላ ብምንታይ ሰንቢዱ ኣሎ። ኤርትራዊ ከዓ ስለ ዝኾነ እምበር ኣምሓራይ ስለ ዝኾነ ዋላ ሓንቲ፣ ዝጥርጠሮ ነገር ስለ ዘይነብር ክሳብ ኣብ ናህና ኬዝ እውን ክኣቶ ኣይደለየን። እወ፣ እንተ ስቕ ኢሉ ፍሪ ሰዲዱና ስቲል ወንበዴታት ክሕክሙ ምን ጸንሑ ሓኻይም ነጻ ሰዲድዎም ክበሃል ብኡ እውን ክጥርጠር ኣይደለየን። He was just like neutral፣ በቃ ከም ስቕ ኢሉ። ድሓር፣ ኩነታት ነቲ ቃል ዝሃብናዮ ርእዩ፣ እቲ መቶ ኣለቃ፣ መንእሰይ እዩ ነይሩ። እሞ እዚ ደኣ ሓኻይም ናይቲ ዓዲ እሞ ገዝኦም ዘይሕሎ ዝነበረ፣ ከም ሰቦም መይቶም ዝነበሩ፣ እሞ ናይ ህዝቢ እዮም ከኣ፣ ክውቃዕ እዩ ምስ በልዎም፣ ዘይፈለጥዎ ነገር ምስ ዝኸዱ ደኣ እንታይ ግበር ትብልዎም ኢሉ፣ ዳርጋ ነጻ ኣውፂና፣ እግዚኣብሔር ኣውፂና ንብለካ። እዚኣ፣ ታሪክ ናይ ህይወተይ ስለ ዝኾነት፣ ክዛረበላ ስለ ዝደለኹ እየ። ብዙሕ ኢምፖርታንስ የብላን። ኣብ ሜዳ ምስ ኣተና እቲ ምህዋፅ ኣሎ፣ እቲ ህወፅ ክትሰርሕ። ደቅኻን ገለ መለንኻ ገዲፍካ ዘለኻ። ያላ፣ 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 እንታይ ኢና ንገብር ዘለና? ሃየ፣ ጽባሕ ወርደት ውቕዑ፣ ዓዲ ክስቶ ሕጂ ትወቃዕ፣ ኣስመራ ንእቶ ኢኻ ትብል። That's it። ኣበይ ኢኻ ኣቲኻ ሕጂ? ኣብ እዚ ሜዳ ቃልስና ነዊሕ ንክታይ ክዘ ንሓደ ሓዱሽ ዝመጽእ ኣይሰርሕን። ኣብ ሜዳ ከም እዞም ኣብ ተጋዳላይ ይኣክል ዘሎ ሕጂ ሙቭመንት ዘሐጉሰካ ነገር ኣብ ከምኡ ደረጃ እዮም ዘለዉ። They don't wanna hear anything። ብዛዕባ ኢሳያስ ክሰምዑ ይደልዩ፣ ብዛዕባ ገለ ይደልዩ። ታይም ፍሬም ኣለዎም። They just wanna end it። ኦኬ። ከምቲ ንሕና ዝነበርናዮ ማለት እዩ። ከመይ ከም ዝደጋገም ታሪክ። ኣነ እቲ by the hour እየ ዝቆጽር ዘለኹ። ሓደ እቲ ክትገብሮ ትኽእል ዝነበርካ ገንዘብ እውን ትሓስብ ኢኻ። You know፣ ደሞዝ ከይተቐበልኩ ናይታ ወርሒ ሰነ እየ ወፂአ ዘለኹ። ካልኣይ፣ you wanna go back already ሲ ሚስ ትገብር። ደቅኻ ገለ መሊኻን ስእሊ ሕዚ ኣቢለ ወፂአ፣ ዘይ መሲለ ርሕቕ ኢለ ስእሊ ደቀይ ይርኢ። እቲ ፍቕሪ ደቅኻን ክስታይካን ሲ ኣሎ እዩ። Against all this odds ኢኻ፣ ወዲ ሰብ ኢኻ። So you wanna end it fast። ሓበላ ከይድና ሰሙን ገይረ ድሓር ንዓወት ወሪድና ክስታይ ክብል እየ። ኣብ ሻዕብያ ነርካ ተትኸውን እንታይ ስእሊ እውን ኣይምረኸብካያ ነርካ ምወሰድዋ ነይሮም። ዓሌት ክብል እየ። ኣብ ዓሌት ጸጥታ ናብ ኣቡ ኸሊል ኢብራሂም፣ መን እዩ ዝነበረ? ሮመዳን ምክትል ናይ መልኣከ ኣብ ናይ ጸጥታ ኣብ ዝነበረሉ ኣብ ኸይድካ ኣስኢልካ ምድቃስ እዩ። ብዙሕ ኣክቲቪቲ ይነበረን። ሓደ መስከረም ኮይኑ በዓል እዩ በዓል and so on። What are they doing? We need to go back። ተጋዲልና ከተማታት ተታሒዙ ኣስመራ ክትኣቱ ጥራይ ኢኻ ትደሊ። እቲ ምህዋፅ ሽዑ ቀሮራ ተታሒዛ ኣላ ድያ ናብ ኣብ ዓሌት ከለኻ? እ? ቀሮራ ኣላ ኣብቲ ጥቓኹም። እወ። ኣብ ዓሌት ተነርካ ተቢሓ ኣላ ኣብቲ ልዕሊ፣ ኣብኣ ኢኻ እታ ማዓስከር ዘላ። እወ። ዓራ ማለት ከኣ ብንየው ኣሎ። ጸጥታ፣ እቲ ጸጥታ ኣብኡ እቲ ቤት ማእሰርቲ ከኣ ኣሎ እንድዩ? እወ። እንታይ እዩ ዝበሃል? ቤት ማእሰርቲ። ያ፣ ሃገር ቤት ማእሰርቲ እንታይ ይብልዎ? ካልኣይ ይብልዎ። ጀብሃ ስለ ዘይኣሰረትኒ ይፈልጦ እዩ። ኣብ ሓደ ወርሒ ኣብቲ ናይ ከም ምደቦ ዝተሓሰበ ኣብ ናይ፣ ብሽም ሃዋሻዊት እያ ትጽዋዕ። እታ ሴንትራል ሆስፒታል ኣብ ሆሚብ እያ። ሆሚብ፣ ኣብቲ ሆሚብ ሪቨር እወ። እያ። ግን ኣብ ሃዋሻዊት ስለ ዝነበረት እቲ ሽም ናይ ቀደም፣ ሃዋሻዊት ሽም ደስ ትብለካ ተስማት መቸም፣ ዝገርም እዩ። ሽም ናይቶም ናይ ትግሬ ሃዋሻዊት፣ ሆሚብ፣ ሳዋ። So ኣብኡ ከይደ ዶክተር መሓመድን ዶክተር ስራጅን፣ ተራኺበዮም። ኣካል ናይቲ ወተሃደራዊ ክስታይ ኮይነ፣ ናይ መጀመርያ ያው ኣይዲ ስእሊ ፎቶ፣ ስናፕሻት፣ ተዋሂብኒ ተጋዳላይ ነጋ ወልደሩፋኤል ተባሂለ ማለት እዩ። ብረታዊ ታዕሊም ግን ኣይገበርካን? ደሓር እየ ገይረ። ናይ በይነይ ክስታይ ገይሮም ኢለ ኣብቲ ናይ ታዕሊም ቦታ ኣይከድኩን። ተፈልዩለይ፣ ንበይነይ፣ ገይረ። I did። ናይ ክንደይ ግዜ? ናይ ክንደይ ግዜ ነይሩ ታዕሊም? I don't think it was any more than a month. ናይ በይንኻ ስለ ዝኾንካ? እወ። ኣራይ፣ ሕጂ ከም ሓኪም ተመዲብካ ማለት እዩ፣ ኣበይ? ከም ሓኪም ተመዲበ፣ ብኩነታት ናይ ሜዳ፣ ናይ ዓዲ ንገረና ኢሎም ሞራል፣ ድሓር ገሊኦም ገሪምዎም፣ ኢዮቤል ዝበሃል ነርስ ነይሩ፣ ይገርመኒ። ዋ! እስኻሲ ምስ ደቅኻን ምስ ገለ መሊኻንሲ፣ ኣይ ኩሉ ቃልሲ እንዲ ነይሩ፣ እንታይ ዘምጽእ ነይርካ ኢሉኒ። Oh my God, she didn't know how demoralizing that would be. እሱ ብገርሁ እዩ፣ ኖ? ኩሉ ቃልሲ እንዲ፣ ኩሉ ደቃለሲ እዩ ዓይነት። You could have፣ ክትገብር እንዲኻ ዘላ፣ ብቕንዕና እዩ፣ ንሓቂ እዩ። But, well, that's what I wanted to do. I know ኣብ ጽንኩር ኩነታት እየ ወፂአ። ኣብቲ እዋን እቲ ሲ ብዓሰርተ ዘይኮነስ ብማኢታት እኮ፣ ወዶ ገባ ዝነበሩሉ እዋን እዩ ነይሩ። So anyway፣ ኣብኡ ምስ ኣተወ ክልቲኦም ኢንፍሉወንስ ናይ ክስታይ ወታደራዊ ሕክምናን ስለ ዝኾነ ሓይሎም ኣብ ናይ ዎር ኢንጁሪስ እዩ። ከምኡ ስለ ዝኾኑ ሲ ንሶም ንባዕሎም እቶም ሓኻይም ሲ ሜንታሊቲኦም ተቐይሩ። እቲ ዲስክሪሚኔት ይገብሩ ኣብ መንጎ ሕሙምን ውጉእን። ተረዲሃኒ? እቲ ሕሙም ተጋዳላይ ክንሱ፣ ከምዚ ምስ መረድ እዩ ዝሕሰብ። ከም ጅግና ዝበሃል ሲ ውጉእ እዩ፣ ኖ? እምበር ኣብ ሜዳ ኮይንካ ዓሶ ሒዝካ ክትመወት፣ you're not a ጅግና። Oh, that affected me. This is not ውጉኣት ሓርነት ኢልካ ስታትብል ከለኻ ሕሙማት ሓርነት እውን equally appreciated ክኾኑ ከም ዘለዎም። ኣብ ሜዳ ተመን ይቕተልካ፣ ዓሶ ትቕተልካ፣ ጥይት ትውቅዓኻ ሓደ እዩ ክኾን ዘለዎ። So፣ እዚ ፍልልይ እዚ፣ anyway፣ ሓንቲ ፍሎር ናይ ጽቡቕ ስርሒት እዩ ነይሩ። ብዙሕ ፍሎራት እዩ ዘሎ። እቲ ዝበዝሐ ናይ ሰርጂካል ፍሎር እዩ። ሜዲካል ፍሎር ኣብኡ ሓላፊ ኮይነ፣ ብዙሕ ለውጢ ጌርካ እዮም ዝብሉኒ። ኣብኡ ተቐሚጡ ዝነበረ ናይ ሕክምና፣ ናይ ኣፋውስን ገለን፣ ክንጥቀመሉ ጀሚርና። ኣብዚ ኣሎ፣ ኣብ መንግስት ከም ፋርማሲስት ኮይኑ ዝሰርሕ ዝነበረ ኤክስፓየር ክገብር ተኾሚሩ ተበላሹ ገለ ዝነበረ ኣፋውስ ብምሉኡ ኣውፂእና ክንጥቀመሉ ጀሚርና። ኣበይ ቦታ እዩ እዚ? ኣበይ ናይ እቲ ሜዲካል ፍሎር ብኻልእ ዓይኒ ክረኣይ ጀሚሩ። ኣበይ ቦታ እዩ፣ እቲ ህዝቢ፣ ዶክተር ነጋ? እቲ ሲቪልያን ህዝቢ ናይ ህዝቢ እንታይ፣ ናይ ሕብረተሰባዊ ሕክምና ስለ ዝነበረ፣ እቲ ብሜዲካል፣ ኣብኡ ከማን ሞር ትሪትድ ኾኑ ነይሮም ካብቶም ተጋደልቲ። ኣበይ ቦታ እያ እዚኣ፣ ማለት ዶክተር ነጋ? እዚኣ ሓንቲ ለውጢ ገይርና ብለካ። I'm so sorry። ኣበይ ቦታ እያ? እንታይ ኢልካ? እታ ናትኩም ክፍሊ ሕክምና ሲ ኣበይ እያ ነይራ? ኣበይ ናይ ቦታ እዩ ዝግበር ዘሎ? እቲ ሽማ ሃዋሻይት እዩ ዝበሃል ዘሎ፣ ግን ኣብ ኣብ ሃዋሻይት፣ ኦኬ። ፈልጣ እየ። I don't know ክሳብ ክንደይ ርሕቀት ይህልዎ ካብ ሳዋ። ያ፣ ያ፣ መንገዲ፣ ጽቡቕ ኣላ። I have no idea. 3, 4 hours። ጽቡቕ ኣለኻ፣ ሃዋሻይት ፈልጣ እየ። ኣካይዳ ናይ መንገዲ በረኻ ትፈልጦ እንዲኻ። There is no straight line. ጎል እዩ ግን you never go straight. ሕጂ ስትሬት ላይን ኣይትኸይድን ኢኻ። ኮለል ከብሉኻ እዮም፣ ለይቲ እዮም ዝሓድሩ። ኣብ ሃዋሻይት ኣቲኻ ከም ሕክምና ተመዲብካ፣ ቁሩብ ዕለለኒ፣ ከመይ ረኺብካዮ እቲ ላይፍ ስታይል ናይ ሜዳ ንዓኻ ክስጋዕ ክንዲ ምንታይ ጸቢብ ወይ ገፊሕ ኮይኑ ተራእየካ? Not bad, not bad። ሕማቕ ኣይረኸብኩዎን። ቀዳማይ ነገር ናይ ሕክምና እንድዩ፣ መግቢ እውን ንሕሙማት ኢሉ ዝመጽእ፣ ምስቶም ናይ ሕሙማት ኢና ንበልዕ። So it was not bad። እሱ ጸገም ኣይነበረን። Of course, I don't know፣ ዳርጋ ቀልጢፈ ለሚደዮ። ብዙሕ ትጽቢት ኣየብልን ነይረ። ዝሓሸ ካብቲ ዝተጸበኽዮ፣ ከምቲ ዝግምቶን ዝጽበዮን ዝነበርኩ ዝሓሸ እምበር ዝኸፍአ ኣይነበረን። I was ready. I was ready for the worst. ኣተሓሕዛ ናይ ጥልያን መጺኦም ኣብ መስከረም ገለ ዝኣተኹ ኣብ ሃዋሻይት፣ ነቲ ዲሰምበር ጃንዋሪ ገጾም ኣብቲ ናይ ክሪስማስ ዕረፍቲ ክኸውን ከሎ፣ ኣብቲ ሆሊዴይስ ክኸውን ከሎ እዮም ዝመጹ። ቮለንቲየርስ እንድዮም። ኣብቲ ናይ ሶሻሊስት ፓርቲ ናይ ደቂ ጥልያን ዘብሉ ቮለንቲየርስ መጺኦምና። ድሕሪኡ እውን ናይ መድሳ ሳን ፍራንሳ እዞም ዶክተርስ ዊዝኣውት ቦርደርስ ካብ ፈረንሳይ ከኣ ይመጹና ነይሮም። ሕሙማት ኣዳሊናሎም ንጸንሕ፣ ሰርጀሪ ያው ይገብሩ፣ ንሕግዞም፣ and so it was interesting። ሓንቲ ካብቲ ናይ ሕክምና ኣብ ኣስመራ እንከለኹ ኣብቲ ናይ ሚሊተሪ ሆስፒታል ነቶም ሚሊተሪ እውን ይሕክም ነይረ እንዴ። ካብኡ ዝተምሃርናዮ ኣብ ሜዳ ኣብ በረኻ ክትነብር ከለኻን ከምዚ ኣብ ባሕሪ ንነዊሕ መርከብ ዝኸይድ ሰብ፣ ቀደም ብብዝሒ ስከርቪ ዝብልዎ ሕማም ብጣዕሚ እዩ ዘጥቅዕ። ኣብ ባሕሪ ነዊሕ ድሕር ጌርካ ወርሒ፣ ክልተ ሰለስተ ወርሒ፣ ብፍላይ እዞም 6 ወርሒ ገለ ዝገብሩ ፍራፍረ፣ ኣትክልቲ፣ መግቢ ፍሬሽ ዝኾነ ነገር ስለ ዝስእኑ፣ እዚ ስከርቪ ዝብሎ ናይ ቫይታሚን ሲ ደፊሸንሲ ብጣዕሚ እዩ ዘጥቅዓካ። ኣብ ሜዳ ኸዓ ከምኡ ክትግምት ኣለካ። ቢኮዝ ዝበልዐ እንተበለ እቲ ሰብ፣ ዋላ እውን ዝወሓደ እንተወሓደ፣ እቲ ኣዝያ ትውሕድ ፍረ እያ፣ ፍራፍረ፣ ኣትክልቲ። Nobody gets እዚ ሌመን፣ ኦሬንጅን ገለን ኣይትረክብን ኢኻ። ናታ ሕፅረት ኣላ። ስለምንታይ እዩ? The body does not store። ካብ ኩሉ ቫይታሚንስ ኩሉ ስቶርድ ይኸውን እዩ። ቫይታሚንስ ግን ኤቭሪ ዴይ ክትረኽባ ክትበልዓ ኣለካ። So ኣብ ህዝቢ እንታይ ኣስተውዒለ? ራጡባ፣ ትዝክር እንተኮይንካ፣ ከምዚ ሩማቲዝሞ፣ ኣርትሪት፣ ራጡባ የሸግሮም ነይሩ። ሩጥባ ኢና ንብሎ ነይራ፣ ራቡጡባ። ዛሕሊ ገለ እንታይ እዩ? እቲ ቫይታሚን ሲ ደፊሸንሲ ተዋህዲ መድመይቲ ናይ እዘን ደቃቕኒ መትንታት ናይ ደም ብሬክ ይገብር። ስትሮንግ ኣይከውን፣ ብሬክ ይገብር እሞ ብሊድ ይገብር። እቲ መድመይቲ ኣብቲ ኒስ ኤፊውዥን ይገብር እሞ ቁርጥማትን ገለ ነገር ሂሞኣርትሮሲስ ይብሎ፣ መድመይቲ ይገብር። ሩጥባ በሃል ነይሩ ብኣና። ጽቡቕ ኣለኻ። ኣብቲ ናይ ወተሃደራት ናይ ኢትዮጵያ ኣብኡ ዝተሞክርክዎ እዩ። So እዚ እውን ንሱ ክኸውን ኣለዎ ኢልና ከም ሶርት ኦፍ ንእሽቶ ኤክስፐሪመንት ገይረ ነቶም ንገሊኦም ጥራይ ብፈውሲ ቃንዛ በቲ ዝነበረ ኣብኡ ዝነበረ ትራዲሽናል፣ እቶም ኣብኡ በቲ ዝሕከሙ ዝነበሩ ኣገባብ ንህቦም። ነቶም ፍርቂ we decided to give them only vitamin C injection IV። እቲኦም ንጽባሒቱ ኣማሒሾም፣ ተኾርምዮም ዝመጹና፣ እንታይ ክብልኩም፣ ክጎዩ ክኢሎም። በቲ ቫይታሚን ሲ ምስ ወጋእኩሞም ድዩ? እወ፣ እቲ ቫይታሚን ሲ IV ኢንጀክሽን ምስ ተወግኡ፣ ተወሰዱ፣ ድሓር ከኣ ያው ፒል ሂብናዮም፣ ብጣዕሚ ኣማሒሾም። They didn't need anything። እንደውም ብታዞሊዲን ገለ ዝበሃል እዩ ነይሩ ዝወሃብ፣ ኣብዚ ክልኩል እዩ። FDA ከማን ኣፕሩቭ ኣይገብሮን እዩ። ብጣዕሚ ብርቱዕ ዝኾነ ሳይድ ኢፌክቱ ኣሸጋሪ ዝኾነ ዳርጋ ዝተረፈ ክወሃብ ዘይብሉ ፈውሲ እዩ ነይሩ እቲ ንህቦም ዝነበርና ኣብዚ ግዜ እቲ። ዋላ ኣብ ኣስመራ እውን ዝወሃብ ዝነበረ እዩ። ሩጥባ ብጣዕሚ ብዙሕ ሰብ ኣሳቕያ። ከም ግዜ ደኣ ሓጺሩ ናብ ክስታይ ከድና፣ ሽዑ ብዙሕ ኣይጸናሕናን እምበር፣ እዚ ሰርኩላር ጌርና ቫይታሚን ሲ ለሚን ኣብቲ መግቢ ስኢልካ ለሚን ክጽሞቕ፣ እዚ መግቢ እቲ ክስታይ ክስራሕ ከሎ፣ እቲ ጸብሒ ክገብርዎ ከለዉ ክስራሕ ከሎ፣ ቦዥቦዥ ይኹን ዋላ ገለ ይኹን ለሚን እንተተኻኢሉ ካብ ከሰላ ተተገዚኡ መጺኡ ክወሃብ ዝገበርናዮ ትዝ ይብለኒ። ከምኡታት ኣብዚ ሓደ ሓደ ተዘክሮታት። ኦኬ። ቅድሚ ዕረፍቲ ምኻድና፣ ሓንቲ ነገር ከተብርሃለይ፣ ኮምፔር ኤንድ ኮንትራስት ክትገብራ ዝደለኽዋ ነገር ኣላ። ኣብ ውሽጢ ኢትዮጵያ ኮይንካ ምስ መንግስቲ ኢትዮጵያ ዘሎ ኣብ ሕክምና ትሰርሕ ነይርካ። ኦፍ ኮርስ መንግስቲ እዩ፣ ከም መንግስቲ መጠን ዝኣክል ኢኩፕመንት ኣለዎ፣ ዝኣክል መድሃኒት ኣለዎ። ኣብ ውሽጢ ሜዳ ምስ ከድካ ከም ተጋዳላይ መጠን ከዓ ከም ሕክምና ትሰርሕ ነይርካ። ኣብኡ እውን በቲ ዝከኣሎ መጠን፣ ብዙሕ፣ ኣድማዒ ዝኾነ ስራሓት ሰሪሕካ። ኣብኡ እቲ ኮምፔር ክትገብረለይ ደሊ ኣለኹ፣ ናብቲ ክልቲኡ ዝነበረ እቲ ጉዳይ ኣተሓሕዛ ናይ ሕክምና ብጸላእን ኣተሓሕዛ ሕክምና ብተጋደልትን ከመይ ነይሩ? መቸም እቲ ትብዓትን ተወፋይነት ናይቶም ተጋደልቲ፣ ምስቲ ዘለዎም ደረጃ ትምህርቲ ርኢኻ፣ ምስ ተወፋይነት ተሓዊሱ፣ እዚ ዘደንቕ እዩ፣ ዘገርም እዩ ነይሩ። ብዙሕ ነይሩ ክትብል ኣይትኽእልን ኢኻ። ብለመና ዝመጻ እየን፣ እዚ ሃቡና፣ እዚ ስደዱልና እንዳበልና፣ ኤቭሪ 2 3 ማንስ ሊስት ንገብረሎም። ናብ ዓዲ ጥልያን መጺኦም ክኸዱ ከለዉ ንክሰዱልና ሊስታ ንገብረሎም። ኣንቲባዮቲክስ ዶ፣ እዚ ዶ፣ እዚ ዶ፣ ነቶም ናይ ፈረንሳ እውን ዘ ሴም ቲንግ። ኤኒወይ፣ ኣብቲ ዝመጹሉ እዋን ኣዳሊናሎም ንጸንሕ እሞ ናይ ዓይኒ ሕሙማት፣ ዘ ሴም ቲንግ፣ ናይ መውጋእቲ ዝነበሮም ሕሙማት ተዳልዩ ጸንሕ እሞ ኣብቲ OR፣ ኢትስ ሃይ ክላስ። ኢንፌክሽን ሃርድሊ ኤቨር፣ ምንም ኮንታሚኔሽንን ገለን ፈጺምካ ኣይትፈርን። ኢንፌክትድ ኮይኖም ኣዝ ኮምፕሊኬሽን ናይ ሰርጀሪ ሲ፣ ኢት ዋዝ ቬሪ ሬር። ሶ ሙሉእ ኦፐሬሽንን ገለን እዩ ዝግበር። ጽፉፍ ዝኾነ ኣገባብ እዩ ዝኸይድ ነይሩ። ዋላ ወተሃደራዊ ቤት ሕክምና ይኹን እምበር፣ ኣብ ልዕሊ እቲ ናይ ሕብረተሰባዊ ሕክምና፣ እቲ ወተሃደራዊ ስታይ እውን ነቲ ገባር ኣብ ከባቢ ዝነበረ፣ ሙሉእ ሕክምና እዩ ዝገብር ነይሩ። ኣነ ካብ ተጸበኽዎ ንላዕሊ እየ ዝብለካ። ምስቲ ኦልራይት። ተወፋይነት። ኦኬ። You know፣ ቀዳም የለ፣ ሰንበት የለን እኮ። ኣይትፈልጦን ኢኻ፣ ኧረ። You know, you were there. You have no idea. ታይም ኮንሰፕት፣ ቦታ የብሉን። የብሉን። You just, all you do is work and work and work and work. 7 መዓልቲ፣ 7 መዓልቲ ካብ ትሰርሕ፣ ስራሕ ክኸውን ከሎ ስራሕ እዩ፣ ዘይትሰርሓሉ እዋን ከዓ ዕረፍቲ እዩ። ኦኬ። ባት እቲ መልሸልካ ክኸውን ተስፋ ገብር፣ እታ ዝኸፍአት ኩነታት ንዓይ ዝነበረት፣ ኣብቲ ናይ መወዳእታ 80፣ 81፣ ክንዕርፍ ኢና። ውግእ ሕድሕድ ምስ ኮነ፣ ኣብዚኣ ጠጠው ከብለካ፣ ኣብዚኣ ዶክተር ነጋ፣ ናብ ሰሜናዊ ዶክተር ነጋ፣ ግንባር ተቐይረ ነይረ እየ። ዶክተር ነጋ፣ ሓንሳእ፣ ሓንሳእ፣ ዶክተር ነጋ፣ ኣብታ ቅድም ዝበልካያ፣ ኣብቲ ናይ ኮምፓየር ኤንድ ኮንትራስት ናይ ሕክምና፣ ከም ዝዓገብካሉ ጽቡቕ ከም ዝነበርካ፣ ኣብዚኣ ሕጂ ዕረፍቲ ክንወስድ ኢና። ብድሕሪኡ ኸዓ ክትቅጽሎ ኢኻ። ካብኡታት ዘሎ መደብ ካብ 79 80፣ 81 ክቡራት ስምዑና። ኢንፋክት፣ ዶክተር ነጋ ሓደ ካብቶም ኣብ በይ ኤርያ ዘለዉ ናይ ይኣክል ባይቶ ኣባል ዝተመርጸ ስለ ዝኾነ፣ ኣብ መጨረሻ ግዛዕና ብዛዕባ ይኣክል ኣብ ኖርዝ ኣሜሪካ ኾነ ኣብ ዓለም እንታይ ይመስል፣ ከመይ ክኾን ኣለዎን ስለ ዘለና፣ ምናልባት ሎሚ ሰሙን ክንውድኦ ንኽእል ኣይመስለንን። ኣብ ውሽጢ 1 ሰዓት ነዚ ተዘይወዲእናዮ ግን ድሕሪ ክልተ ቅነ ተመሊሱ ክመጸና ምዃኑ ካብ ሕጂ ክነግረኩም። ሕቶን ርእይቶን እንተ ደኣ ሃልይኩም ቅድሚ ኣብቲ ጉዳይና ምእታው፣ call us at 902-494-2487፣ 902-494-2487 ክሳብ ኣብዛ ሕጂ ዘዕለልናያ። ዶክተር ነጋ፣ ምናልባት ንድሕሪት ምእስ ኢልካ ዝረሳዕካዮ ነገር እንተ ደኣ ሃልይካ ክትምለሶ ትደሊ፣ ሕጂ ክትገልጾ ጠሪኻ፣ እንተዘየለኻ ንቕድሚት ክንከይድ። ደሓን፣ ንቕድሚት ንኸይድ። እምበኣር ሕጂ፣ ተዘክሮይ እንተ ደኣ ሓቂ ኮይኑ፣ 79 በጺሑ፣ ኣብ ሕክምና ኣብ ሃዋሻይ ተመዲብካ። እታ ዝጸንከረት ወይ ዝዓበየት ናይ ሕክምና ጉዳይ ዘጋጠመትኩም ኣብ ሃዋሻይት እንታይ ነይራ? ሓንሳእ ጽንሓኒ እስከ፣ እዚኣ ሰብ ድውል ኣሎ። ሃሎ፣ መን ክብል? ኣነ ተኽለ፣ ዝሓትት ሰብ ስለ ዝሰኣኑ ክሓተሉ። ተኽለ ካሊፎርኒያ? ያ፣ ያ። ኦኬ፣ ጎ ሄድ ተኽለ። እወ፣ ነጋ ዝገልጾ ዘሎ ሰፊሕ ኣጀንዳ እዩ። ብቐሊሉ፣ ቃልሲ ሕልኽልኽ እዩ ነይሩ ኢልዎ። ብሓቂ ናይ ብሓቂ፣ life is complicated anyhow። ኣብቲ ንዓኻ፣ ምሁራት ጽቡቕ ኣይተሓዝዮም ነይሮም ድብል ኣምጺኻ ኢልካ። እተን ክጠቕሰን እየ ኩለን። ኣብ ሻዕብያ እዛረብ ነይረ። እወ፣ ኣብ ጀብሃ ድማ ጽቡቕ ተሓዝ ነይሮም እንተ ደኣ ኮይኖም። ሓንሳእ ተኽለ፣ ብዛዕባ ጀብሃ ሕክምና ተሓዝ ዶ ነይሮም ግለም ኣየልዓልናን። No, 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 no. I'm trying to, you know, ስማዕ፣ ኮምፕሊኬት ገብሮ ይደኒ። እንታይ እየ ክብለካ ደልየ? ንምሁራት ብፍላይ፣ ብፍሉይ ዓይኒ ክትሪኦም ንኽቃለሱ ኢሎም ድመፁ ትርጉም የብሉን ምባል እዩ። ምኽንያቱ ኣብ ጀብሃ ከምኡ ዝረአ ስለ ዝነበረ እዩ። ነይሩ ዶ ከምኡ? ምሁር ተኾይኑ ኣይዕለምን። ምሁር ተኾይኑ ንወፃኢ ቀጥታ ከይድ። ንገዛ እሱ እውን፣ ዶክተር ነጋ ገሊፅዋ እዩ። ሓንቲ ነይራ ንኣሜሪካ ወን ወፃኢ ሰይዶማ ኢሉ። ሽማ ክገልፃ ኣይክእልን ኢሉ። But anyhow፣ ኣብቲ ቁም ነገረይ ክኣቱ፣ እቲ እዮብ ዝበሎ ንነጋ እየ ዝኖ፣ ንዳክተር ነጋ እዮብ ዝበሎ እስቲ እዮብ ኣዜርያ ማለት ካዲ ይበለለይ። ሰምዓካ ኣሎ እንዶ ናብኡ። ዶክተር ነጋ? እወ። ያ፣ ኦኬ። እዮብ ኣዘርያ እዩ። ኣብቲ፣ ኩሉ ኦኬ፣ ኤኮ ገብር ኣሎ። ኣብቲ ናይ ዶክተር ነጋ በቲ ገሊኡ ዝገልጾ ዘሎ ብጣዕሚ የሐጒስኒ። ምኽንያቱ እታ ዝነበረት በታ ንሱ ዝስምዖ ሳይድ ከይወሰደ እዩ ዝገልጽ ነይሩ። ንኣብነት ኣብ ናይ ከረን እንተ ደኣ ዘሊኻ ሻዕብያ ነጻ ከውጽኦ ከለዉ፣ ኦ፣ እዚ ኮንስፒረሲ ነይርዎ እዮም ይብሉ። ኣሃ፣ ናይ ተሰነይ ክትወጽእ ከላ ከ እንታይ ኢሎም ገሊኦም? ኦ፣ ደቂ ኢራቅ እዮም ንጀብሃ ኣብ ተሰነይ ሓጊዞማ ይበሃል ነይሩ ማለት እዩ። ስለዚ ብክልቲኡ ሳይድ ዝነበረ ማለት እዩ። ኣብቲ ናይ፣ ናይ ሃወሻ ክመጽእ ምኻቱ ብዙሕ ሕቶ ነይሩኒ፣ ግን፣ ኮምፕሊኬት ከይገብሮ። ዳክተር ነጋ፣ እቶም፣ ዳክተር ዊዝኣውት ቦርደርስ ዝመጹ ኣብ ሃወሻይ ኣበየናይ ዓመተ ምህረት እዮም ነይሮም? ንገርካኒ ዶ? ዝክራ ዶ? ዶክተር ነጋ? ኣየናይ እንታይ ኣበየናይ ዓመተ ምህረት? እቶም ዶክተርስ ዊዝኣውት ቦርደርስ ዝመፁ ግዜ ናብ ሓወሻይ ሲ ኣየናይ ዓመተ ምህረት ነይሩ ትዝክሮ ዶ? ኦ፣ ደጋጊሞም እኮ እዮም ዝመፁ ነይሮም። ዳርጋ ብዓመት ዓመት፣ ሶ ኣብቲ ዝኸድኩሉ፣ ኣነ ሰፕተምበር 79፣ ሰፕተምበር 79 ዝኣተኹ ሲ፣ ኣብቲ ናይ 80 ክኣቱ፣ ጃንዋሪ 80 ደቂ ጥልያን መፅዮም። ድሕሪኡ ከዓ ኣይፀንሑን፣ ክልተ ሰለስተ ወርሒ ፀኒሖም ሜድሳ ሳን ፍራንሲስኮ ከዓ መፅዮም፣ እቶም ናይ ፈረንሳይ። ድሕሪኡ እውን ኣብ ዓመቱ እውን መፅዮም እዮም። እንዳውም ሓደ ኩነታት፣ ኣብ ዝተፈጠረ ኩነታት ነይሩ። ኣብ እንታይ እዩ ሲ፣ እቶም ናይ ሜድሳ ሳን ፍራንሴ፣ ስኢሎም ናብ ኢሎምና እንዲዮም ዝኸዱ። እቲ ኣነስተሲስት ዝነበረ ኣክቹዋሊ እቲ ናይ ዓይኒ፣ ኣብ ናይ ዓይኒ መነፀር፣ ዝገብር ዘብል ዝነበረ ወዲ ዝሰኣለና ስእልታት ንፓሪስ ተመሊሱ ምስ ከደ እንታይ ኢሉ ጽሒፉ መሊስዎ? ሴንትራል ሆስፒታል ኤሪትሪያ ኢሉ ነቲ ስእልታት ናባይ ይሰዶ። ነጋ ወልደሩፋኤል ሴንትራል ሆስፒታል ኤሪትሪያ። ገስዋት ናበይ ከይዱ እቲ ስእልታትን እታ ደብዳቤን? ነስመራ። I went to ኣስመራ፣ I went to የተገመረን ሆስፒታል፣ ነጋ ንዓይ ዝፈልጡ ዝነበሩ፣ ኣብ ዓቢ ፕሮብሌም ከእትዋ ክእሉ ነይሮም ንበዓልቲ ቤተይ። ኢንስቴድ ቀስ ገይሮም፣ ሂቦማ። It got into her hand as if ትኽ ኢለ ከም ዝሰደድክዎ። ካብ ፈረንሳ እዩ ግን መጺኡ። ኣብ ዓቢ ሽግር ክትኣቱ ትኽእል ነይራ። እዚኣ ከም ሓውሲ እንተ መስሓቕን ሓደ ዝተፈጥረ ኩነታትን ንኽነግረኩም እየ። በዚ So, ዓይነት እዚ anyway፣ እወ፣ ደቂ ፈረንሳይ ሕቶኻ ንኽምልስ፣ ክልተ ግዜ ኣቢሎም እዮም መጺኦም። ክልተ ሰለስተ ግዜ ወረቖም እዩ። I don't know። ብዙሕ ግዜ ሕሙማት ክንዳልወሎም ስለ ዝነበረና፣ ከምዚ ብዙሕ ግዜ ዝመጹ እዩ ከማን ዝመስል ነይሩ። ኣበየናይ ግዜ፣ exactly ኣይዝክሮን። I'm sure ኣብ 1980 ሓደ ክልተ ግዜ መጺኦም ክኾኑ እዮም። ተኽለ ኣብ 1979 ጃፓን ድዮም፣ መጺኦም ነይሮም፣ ኣርኪብካሎም፣ ኣርኪብካሎም እንድዒ። ድሕሪኦም ጥልያን መፅኦም። ጃፓን ኣየርከብኩምን። ድሕሪኦም ፍራንሳ መፅኦም። ሕጂ እቲ እዚኣ ፅብቕቲ ሓበሬታ ዶክተር ነጋ ሓንሳእ ተኽለ ይወድእ ፅን ኢልካ ስምዓዮ። እተን ጥልያን፣ ኣሚን፣ ኣነ እኳ ጥልያን እየ ሰሚዐ ነይረ። እቶም ጥልያን ዝሰደድወን ስእልታት ኣለዋ ዶ? ክትረኽበን ትኽእል ዶ? ምኽንያቱ ብጣዕሚ ታሪኻዊት ወይ ታሪኻዊ ሓዘል ስእልታት ኣለወን። ኣነ ክንደይ ግዜ ደልየን ክረኽበን ኣይከኣልኩን። ኦልሞስት 30 ዓመት፣ 30ን ገለን። እንታይ ምበልካ? ኦራይት። ኣብ ኣስመራ እየን ዘለዋ። ሽዑ ምስ ፈረስ ምስ ረኣየቶም፣ የዕሩኽተይ ኣብ ግዜ ደርግ እንድዩ፣ ኣብ ገለ ትሕቲ መሬት ምስ ቀበርዎ፣ እቲ ቦታ፣ እቲ ገዛ ካልእ ሰብ ተኻርይዎ ይነብር ስለ ዘሎ ንኸየሸግርዎም ክብሉ፣ ከውፅዎን ኣይከኣሉን እምበር፣ ይህሉ ኸውን እዩ፣ ኣሎ እዩ። የስ፣ ኣነ እውን ይደልየን እየ። ከመይ ጌርካ ክትረኽበን ትኽእል እዘን ኣርካይቭ እዚኣተን? ምኽንያቱ፣ ብጣዕሚ ታሪኻዊ ዝኾነ፣ ኣብ ሃውሻይ ዝነበሩ፣ ወርልድ A፣ ወርልድ B፣ ወርልድ C፣ ወርልድ E፣ you know፣ ብዙሕ ስእልታት እዮም ስኢሎም። በዓል ወዲ ባሻይ እንድሕር ትፈልጦም ኮንካ፣ በዓል መምህር ተኸስተ፣ በዓል ንግስቲ፣ በዓል ኣልማዝ። ስለዚ ሲ ብዙሓት ሰብ እዮም ተሳኢሎመን ኣብዚአን። መስለካ ዶ ካብ ጥልያን ወይ ካብ ገለ ከም ገለ ኢልካ ክትረኽበን ትኽእል ዶ ዶክተር ነጋ? ኣብ ኣስመራ እዩ እኮ ዘሎ እቲ ስእሊ። ተቐቢሩ ኣብ ሓደ ገዛ፣ ዶክተር ነጋ፣ እታ ሕቶ እንታይ እያ ዘላ መሲሉካ? ኣብ ኣስመራ ከም ዘሎ ተረዲእዎ ኣሎ እንድዩ። ግን ሪሰርች ጌርካ፣ እቶም ኣብ ጥልያን ዘለዉ እኮ ኣርካይቭ ገለ ክሕዝዎ ይኽእሉ እዮም። ሪሰርች ጌርካስ ይርከብ ዶ ኸውን እዩ ዘሎ ሕቶ። ሓቀይ ድየ ተኽለ? Thank you. Yes፣ ሓቅኻ። ይርከብ ዶ ከኣል መስለካ? እዚኣ እዩ ዝብል ዘሎ ንሱ። ተዝከኣል ኮይኑ ዝፈትን። ክርከብ ከኣል እዩ ኢለ እየ ዝኣምን። እሞ ክፈትን ኣይደለኹን እምበር፣ የስ። ኣነ እውን ይሓስበሉ ዘለኹ ጉዳይ እዩ። እሞ ንፍትን ማለት እዩ። ኣብዛ ጥቓይኻ ዘለኻ ወይ ኦክላንድ፣ ሳን ሊያንድሮ፣ ሳን ሎሬንዞ፣ whatever, somewhere ክረኽበካ ስለ ዝኽእል፣ ተን ስእሊ በጃኻ። ቀጺለ ክዛረበካ ከመስግኖ ዝደሊ ናይ ሃዋሻይ ንመልኣከ ተኽለ እዮም ከመስግንዎ ዝሰምዕ። እቲ ቢልዲንግ ርኢኻዮ ኣለኻ፣ ከምኡ ተራእዩ ይፈልጥን፣ መንደቕ ዘለዎ፣ ዚንጎ ዘለዎ ተራእዩ ይፈልጥን እዩ። ኣብኡ ክንመጽእ ከለና፣ እዚ ሳላ መልኣከ ተኽለ እዩ ተገይሩ እዮም ዝብሉና። ኣዘርዋይስ ንዓኻ ንእሽተይ ከለኻ ፈልጠካ እየ። ተኽለ ሓንሳእ እሞ ኣብ ላይን እትየካ ዘለኹ መን ክብል? ከማል እየ ናዚ። ከማል ትጽበየኒ እምበኣር ቁሩብ። መርሓባ። ወይ ተኽለ። ኣብቲ ዶክተር ነጋ ብጣዕሚ ሓንቲ ዘገርም ተዛረባ እንታይ እያ? ኣብቲ ናዝ እውን ሓሲስካዮ ምስ ናይ ኢትዮጵያ ዝነበረ ብምዝዋር እታ ሓንቲ ድመለሳ እታ ናይ ራጡባ ጉዳይ ንብዙሓት ሰብ ዘጨነቐት ጉዳይ። ራጡባ ዘይኮነ ዝኾነ ሰብ ሓሚሙ ክመጽእ ከሎ መትመሪ ዝበሃል ነቲ ውጉእ ቀዳምነት፣ ሓላፍነት ዝወሃቦ ነይሩ ማለት እዩ። ሕጂ እዚኣ ብጣዕሚ ነዚኣ ምስ ትብሃሉ ዶክተር ነጋ ብጣዕሚ ይዕስሰብ ነይሩ ማለት እዩ። ምኽንያቱም ዓበይቲ ዶክተራት ዝበሃሉ ነዚ ዝርድኦም ኣይመስለንን። ካልእ እቲ ምስ ናይ ኢትዮጵያ ብምውዳድ ዝበልካዮ፣ ኣብ ጀብሃ ብሃዋሻይ ብፍላይ ክንደይ ጋሕመጣት ነይርዎ እዩ። ዶክተር ነጋ እውን ፈልጦ እዩ። ሓደ ካብቲ ጸገም ዝነበረ፣ መግቢ፣ ወዲ ኣከር ጨው ዘይብላ ዘይቲ፣ ነቶም ውጉኣት፣ እቶም ደሞም ዓጽሞም ዝኸስከሱ፣ ግን ደቂ ወጻኢ ክመጹ ከለዉ ሽዑ እንታይ መጸና ነይሩ ዝዝከረኒ፣ ዋላ ባፈሎ ድዮም እንታይ እዮም ክብለካ፣ ዋላ ሓሸማ ድዮም ዝሓርዱ፣ ዋላ ብዕራይ ድዮም ኣባግዕ፣ ኣጥያል ኩሉ ይመጽእ። እዚኣ ብጣዕሚ ካብቲ ዋላ ምስ ወጻና ኣብ ወጻኢ መጺና ዘይንርስዓ ጉዳይ እያ። ተኸለ፣ እስኻ ነርሲ ነይሩ መደብካ? ኖ፣ ኖ፣ ቪዚተር እየ ነይረ። ክሓልፍ ከሎ ከይደ። ቁልቁል ጥልኻ። I was just a visitor. ሚኒስተር ኦፍ ነርስ፣ ኦኬ። ንዶክተር ነጋ ግን ኣጸቢቐ እየ ዝፈልጦ። ንዶክተር መሓመድ ብጣዕሚ ኣፕሪሺየት ትገብሮ። ወይ ንሰብ ግበረሉ ወይ ንገረሉ እዩ። ዶክተር መሓመድ፣ ነጋ ፈልጦ እዩ። ነጋ ጸቢቐ እየ ዝፈልጦ፣ ግን፣ ተዛሪበ እውን ኣይፈልጥን እየ። ንዶክተር መሓመድ ኣብ ስዊዘርላንድ ገለ ኣሎ ኢሎም ኣብ ሓንቲ ዩቱብ እውን ሪኤ ነይረ፣ ኣብ ዊሽ ክረኽቦ ክምስገን ዘለዎ እዩ። ኣብቶም ውጉኣት ዝነበሮ ተገዳስነት፣ እቲ ለዋህነት፣ እቲ ስቅያት፣ ስቅያት እዩ ነይሩ፣ ኮምፔር ምስ ዶክተር ሲራይ። ኣብዚኣ ንገልጻ ደስ ዝብለኒ። All right. ሓቂ እዩ ድማ። Thank you. እዚኣ ኣብ ዝመጽእ ድማ ዝተረፈ ክሓተ። Thank you ዶክተር ነጋ። Thank you ተኽለ። Thank you ተኽለ። Thank you. መርሓባ ከማል። መርሓባ ናዝ፣ ከመይ ከሪምካ? ከመይ ከሪምኩም? ከሪምና ሓሊፍና፣ እዛ ሄሪኬን ሓሊፍና እያ ከማን ሪኣ። እንኳዕ ብጽቡቅ ተራኸብና። ያ፣ ኣሜን፣ ጽቡቅ። ኤኒሃው፣ ሰላም ዶክተር ነጋ ወልደ ሩፋኤል፣ ኣነ ንፋለጥ ኢና ኣብዚ ኤርያ ብሓንሳብ ኢና፣ ግን ብዝኾነ ሰላምታ የቕርበልካ። ናብ ተኽለ ኣብዛ መወዳእታ ሓንቲ ሕቶ ሓቲቱ ነይሩ፣ ዶክተር መሓመድ ቁስመላ በሎ ኢሉ እሞ ኣብ ኣውስትራልያ ኣሎ ክብሎ ደሊ። ኦ፣ ኦኬ። በዓልቲ ቤቱ ከዓ እቲ ኣባል ገድላዊት ባይቶ ዝነበረት ኣምና መለኪን እያ። ስለዚ ኣብ ኣውስትራልያ ኣሎ፣ እዚኣ ንተኽለ እያ። Very good. ኣብቲ ናይ ዓንተቦይ ብዛዕባ ናይ ክፍሊ ሕክምና ትዛረቡ ነርኩም። ከምቲ ዶክተር ነጋ ዝበሎ ሓቁ፣ እቲ ሕክምና፣ ወታደራዊ ሕክምና ቅድም ሓዋሻይት ነይራ፣ ደሓር ኣብ ሆሚብ መፅያ፣ ክንዲ ሆሚብ ትበሃል ከዓ በቲ ናይ ቀደም ሽም ሓዋሻይት ዝብልዋ ብዙሓት ነይሮም። ኣብቲ ዝሓለፈ ዝገበርክዎ ናይ ዳግመ ህንፃዊ ስራሓት ኣነ እውን ዝነበርክዎ ኣብ ሆሚብ እቲ ክፍሊ ሕክምና ካብቶም ዝሰርሑ ኣነ ሓደ እየ ነይረ ማለት እዩ። ማለት ሰፋሕቲ እዩ እቲ ክፍልታት፣ 10 ዓበይቲ ክፍልታት 20 ሜትሮ ብ7 ዝተሰርሐ እዩ። ብጣዕሚ ክፍልታት ናይ ኩሉ ተገይሩሉ፣ ሓደ ዓቢ ክፍሊ ሕክምና ዝነበረ እዩ፣ ከምቲ ዶክተር ነጋ ዝገልጾ ዘሎ እዩ። ብዛዕባ ናይቶም ካብ ወጻኢ ዝመጹ ዝነበሩ፣ ከምቲ ዶክተር ነጋ፣ እሱ እኳ ዝያዳ ካብ ኩልና እዩ ዝፈልጦም ኣብኡ ስለ ዝነበረ፣ ግን ካብ ፈረንሳን ካብ ጢልያን እንዳተደጋገመ እዮም ዝመጹ ነይሮም። ካብኣቶም ሓደ ናይቲ ሕክምና፣ ናይቶም ሓካይም መራሒ ኮይኑ ዝነበረ ዶክተር ሞሊናሪ ነይሩ። ከምኡ ዶክተር ሙኒር ኣልኣሚን ከኣ እዚኣ፣ ኤርትራዊት እያ። ንዓይ እኳ መማህርተይን መተዓብይተይን እያ። ኣብ ሕክምና ንክትህብ ኣብ ሜዳ ትመጽእ ነይራ። ፕላስ ዶክተር ዮሃንስ ልጃም እውን ካብቶም ኣብቲ ሕክምና መጺኦም ዝህቡ ዝነበሩ እዮም። ስለዚ ተደጋገመ ብዙሕ ግዜ። ምኽንያቱ ከምቲ ዝበሎ እንድሕር ሕማማት ዓቢ ኣሎ ኮይኑ መልእኽቲ መጸካ እዩ። እቶም ደኳትር ኣብ ከምዚ ክመጹ ስለ ዝኾኑ፣ እቶም ከምዞም ሕማም ዘለዎም ይሰደዱ ተባሂሉ ይስደዱ እዮም እሞ እዚ እዩ ነይሩ። ስለዚ እዚ ዝኣክል ተሳትፎታት እዮም ዝገብሩ ነይሮም። እቶም ሓካይም ናይ ፈረንሳ ነይሮም፣ ናይ ጥልያን ነይሮም፣ ከምኡ እዞም ክልተ ኤርትራውያን ወሲኽካ ብተደጋጋሚ እዮም ዝመጹ ነይሮም ንምባል እየ ከም መመላእታ ክውስኸልኩም ደልየ። የቐንየለይ። ኦራይት፣ ዶክተር ነጋ፣ ትውስኸሉ ወይ ተዘክሮኻ ኣሎ ዶ ካብቲ ከማል ዘልዕሎ ዘሎ? እወ፣ የቐንየለይ። እንድዒ ዝውስኸሉ ዳርጋ የለን። ያ፣ ብተደጋጋሚ እዮም ዝመጹ ነይሮም። ጽቡቅ ግዜ ኢና ንሕልፍ ነይርና። ጽቡቅ ጌርና ኢና ንቕበሎም ነይርና። ግሩም ዝኾነ ዕዉት ዕዮ እዮም ዝሰርሑ ነይሮም። ከም ዝበልኩ ዋላ ንገባር እውን ይሕከምሉ ዝነበሩ እዩ። ይድነቕ ጥራይ እየ ነይረ። ዶክተር ዮሃንስ ልጃም ኢሉ ሰሚ ነይሩ። ከምኡ እውን ሓንቲ ሓፍትና ሰሚዋ ነይሩ። ትዘክሮ ኣለካ ዶ ናታተን? ዮሃንስ ዘርእማርያም ነቲ ቲም፣ እወ፣ ሒዝዎም እዩ ዝመጽእ ነይሩ። I think ትርክብ ምስታ ሶሻሊስት ፓርቲ ናይ ጥልያን ፓርቲ፣ ንሳ እያ ቮለንቲርስ ሓኻይም ኣብ ግዜ ዕረፍቶም ትእክብ እሞ ትመጽእ። ንሱ እዩ ኦርጋናይዝ ዝገብሮ ነይሩ፣ እሱ ሒዝዎም ይመጽእ ነይሩ። የስ። ኦራይት። ዮሃንስ ዘርእማርያም። ኦኬ። ዶክተር ዮሃንስ ዘርእማርያም። ከማል፣ ወዲኻ ናብኣ? ያ፣ ወዲአ። ራይት። Thank you ከማል። Thank you. 88.1 CKDU Voice of Eritrea። ስቲል ዋላ ኣብ መንጎ እውን ተቋረጽኩምና፣ ሕጂ ንሕቶን ርእይቶን ክንቅበለኩም ኢና፣ ምኽንያቱ እታ ግዜ እንዳቐረበት ስለ ትኸይድ ዘላ። ኣብቲ ጉዳይና ክንኣቱ ሕጂ 79 ኮይኑ ኣብ ሃዋሻ ተመዲብካ። እንታይ እታ ሕቶ እዩ ነይራ? እታ ተጸግም ዝበርትዐት ናይ ክፍሊ ሕክምና ኣጋጢማትና ዝበልካ ከቋርጻ እየ። ሰብ መጺእና። ሄሎ፣ መን ክብል ኣብ ላይን ዘለኻ? ሶሪ፣ ባዘር ገይረካ፣ እንዳጀመርካ። ራይት፣ ሓንሳእ ጽናሕ፣ እንተኽለ፣ ሓንሳእ ጽናሕ። ኣብ ላይን ዘለኻ መን ክብል? ኣብ ላይን ሕጂ ዘእተኹኻ መን ክብል፣ ፕሊስ? ኣነ ሕድራ ይበሃል። ሕድራይ ካፖ ደይ ካፒ። ኦኬ። ተኽለ ሓጻር እያ ትኸውን፣ ኣትዩ ስለ ዝነበረ፣ ደሓን ያ። ተኽለ ቀጽል። ኦኬ፣ ኦኬ፣ ኣቦ፣ ኣቦ፣ ኣቦ። ጎሄድ ተኽለ። ሓጻር፣ ሓጻር ክዛረብ፣ ከማል ዝበሎ ዶክተር መሓመድ፣ ያስ፣ ኣነ እውን፣ ኣይሰማዕኹምን እምበሪ፣ ኣብ ዩቱብ ርእየ ነይረ። ኣብ ናይ ፌስቲቫል ገለታት ኣብ ኣውስትራልያ ከም ዘሎ ርእየ ኣለኹ። ግን ከመይ ገለ ክረኽቦ ኣይክእልን። ንዶክተር ነጋ ደቂ ጀርመን መፂኦም ነይሮም ኣብ ወርሒ 3 6 ትዝክሮም ዲኻ? ደቂ ጀርመን ሰርጀሪ ብጣዕሚ ብዙሕ ሰርጀሪ ገይሮም ነይሮም። ዳሕራይ ደቂ ሓደ ካብ ኣውስትሪያ ሳምሃው ካብ ስካንዲኔቪያን ካንትሪስ መፂኡ ነይሩ። ብዙሕ ንወፃኢ በዓል ዶክተር ነጋ፣ ዶክተር ሲራጅ ዘይክእልዎ ሪፈር ዝነበረ ትዝክሮ ዶ? ንሃዋሻ፣ ኣይ ሚን፣ ንከሰላ ዝሰድ ነበረ ንመረባዓት። ታንክ ዩ። እዚኣ እዛ ሕቶይ። ወዲ ጀርመን ኢልካዮ። ዶክተር ነጋ? እወ፣ ዶክተር መሓመድ ብቴሌፎን ሓንሳብ ኣዛሪበዮ፣ ምስ ኣመና እውን ኣዛሪበዮ፣ ኣብ ኣውስትራልያ እዮም ዘለዉ። ድሕሪ ነዊሕ ግዜ ምርካብ ግን ናይ ኢሚድየትሊ ዓዲ መላለስ እየ ገለ ምስ በለኒ፣ ንሱ እውን ተሰኪፉ፣ ኣነ ኣብ ደንበ ተቃውሞ ኣለኹ፣ ቃለሲ እየ፣ ዓቕሚ ይገብር ኣለኹ ገለ ምስ በልክዎ፣ ድሕሪኡ ክንቅጽል ኣይከኣልናን። ቬሪ ሳድ፣ ባት ዛትስ ዘ ትሩዝ። ኣይቀጸሎን፣ ጽቡቕ ኣይተሰምዖን። ሜቢ ኣይ ዊል ትራይ እንደገና ደዊለ ርክብና ክንቅጽል እምበር ጽቡቕ ፍቕሪ እዩ ነይሩና ምስ ዶክተር መሓመድ። He is a very kind person. As a person ሲ ንዶክተር መሓመድ ክትገልጾ ትኽእል፣ ለዋህ፣ ርህሩህ፣ ጥዑም። He is፣ ኦፍ ኮርስ ናይ ኮሚኒኬሽን ፕሮብለም ነይርዎ፣ ምንጽርጻር፣ ሕርቃን ገለ ነይርዎ። He didn't communicate well, but he really didn't mean ውሽጡ ንዶክተር መሓመድ ዝፈልጥ ሲ ከምኡ ቦቕባቕ፣ ከምኡ ናይስ የለን። ስራጅ was a much tougher guy. ዶክተር ስራጅ ኣበይ ከም ዘሎ ሕጂ ኣይፈልጥን። ኣይ ቲንክ ኣስመራ እዩ ዘሎ። ኣትዩ እዩ ካብ ቀደሙ ይመስለኒ። He did well. ኣብ መንጎኦም ክልተ ኮምፒቲቲቭ እዮም ነይሮም። ንስልጣን ዊን ክስታይ ይብል ነይሩ። ስራጅ ላቭድ ቱ ቢ ኣብ ከምቲ ናይ ወተሃደራዊ ሓላፊ ክኸውን እዩ ዝደሊ ነይሩ። ምስ ዝነበሮ ጽቡቕ ርክብ ናይ ምስ ዓብደላ፣ ዓብደላ እድሪስ፣ ጁኒየር ከሎ፣ he was a junior in a sense, he probably did not finish ሜዲካል ስኩል እውን ዝወድአ ኣይመስለንን። ኣዝ ሬዚደንት እዩ ንሜዳ ወፂኡ። እሱ እውን ዝድነቕ እዩ፣ እቲ ንክጋደል ምውፅኡን ገለን። ግን it was not probably fair፣ እቲ ብሓላፍነት ክስታይ ምባሉ ቁሩብ ንዶክተር መሓመድ ዲሞራላይዝ ከይገበሮ ኣይተረፈን። ኤኒወይ፣ ንኣምና መለኪን ከም ዝምርዖ ከኣ ተገይሩ። ጽቡቕ ህይወት ክነብር ክኸውን ተስፋ ገብር። ዶክተር ስራጅ እውን ኣብ ጽቡቕ ህይወት ይህሉ ክነብር ተስፋ ገብር። ሶ ኤኒወይ፣ ክቕጽል ዶ? ኣብ 79 ኖ፣ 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 80 ኖ፣ ኢና ዘለና። ኖ፣ ሓንሳእ ሰብ ኣለዉ ጽበዩ። ተኽለ ክውድእ እየ ደልየ። ተኽለ ተበሊጽካ ኣፍልካ ዶ? ወዲኤ ግን እቶም ደቂ እታ ናይ ደቂ ጀርመን ገለ ዝበላ ናይ ዓይኒ ሓንሳእ። ሓንሳእ፣ ሓንሳእ ፕሊስ። ናይ ጀርመን ዝበልካ ክትውዳእ ደሊኻ ወዳእ እየ። ሕራይ ተኽለ ሓንሳእ ጽበዮ። ኖ፣ ኖ፣ ሓኻይም መፂኦም ዝዝክሮም ድዩ? ኣነ እወ። ጀርመን ሰርጀሪ ከም ዝገበሩ ዝዝክር እየ። ትዝክር ዲኻ ኣብለካ ኣሎ። ኣይዝክርን። ኣይዝክርን። ኦኬ። ኣዘርዋይስ ኣብ መወዳእታ ነቲ ክህብ ደሊ ኣብታ ዶክተር ነጋ ዝገለጻ ናይ ኣብ መንጎ ዶክተር መሓመድ ዶክተር ስራጅን ሳልሳይ ውግእ ዓለም እዩ ነይሩ። ብጣዕሚ ጽቡቅ ገሊጽዋ ኣሎ። ዶክተር ዓብደላ፣ ዶክተር መሓመድ ዳብ ራስዮን ድእዝዘና ዝነበረ ሰብ እዩ። ኣይ ኣፕሪሺየት ሂም። ኦኬ። ዩ ኖው፣ ነይሩ። ስለዚ ኣብቲ ናይ ሲራጅ ከም ዝበሎም ምስ ዓብደላ ጽቡቅ ርክብ ስለ ዝነበሮ ብምሉእ እቲ ኣብኡ ኣብ ሓዋሻይ ዝነበረ ዝፈልጦ ሰብ እዩ። የቐነለይ ዶክተር ነጋ። I don't want to waste your time. Thank you. Thank you ተኽለ። ካፖ ደይ ካፒ ሕድራይ። መርሓባ፣ መርሓባ ናዝ፣ መርሓባ ዶክተር ነጋ፣ ከመይ ቀኒኹም? ብጣዕሚ ጽቡቅ እዩ። ናዝ ኣቕሪብካዮ ዘለኻ ዓቢ ሰብ እዩ፣ ዓቢ ተጋዳላይ እዩ፣ ኣብ ውሽጥን ኣብ ደገን። ንነብሱ ኣጸቢቑ ክሳይ ክረዲት ክህባ ብዙሕ ኣይደልን ኣሎ እምበር ብዙሕ ነገር እዩ እቲ ዝገበሮ። እቲ ኣወጻጽኡ ኸኣ ዘገርም እዩ ነጊሩካ። ብፍላይ እታ ክስታይ ግን ኣይገለጽካያን ነጋታ ናይ ዓዲ ገብሩ ግን ኣጸቢቓ እታ ተስፋ ማርያም ክገልጻ ከሎ ተስፋ ማርያም ኢንፋክት ዳላስ እዩ ዘሎ። ብርሂን ከኣኒ ኣብ ዳላስ ኣለዉ። ብጣዕሚ ዘገርም እዩ እቲ ጸላእን ክልተ ኣንጻር ተዋጋእቲ ብሓንሳብ ቢራ ክሰትዩ ከለዉ ገለ ብጣዕሚ ዝድነቕ ነገር እዩ። ሓደ ካብቲ ዝሓለፍካዮ እዩ። ግን እቲ ዘይሕለል ቃልስኻ ስጋብ ሕጂ እውን ትገብሮ ዘለኻ ከመጉስ ኢለ እየ። ቀጽሎ፣ እንድሕር ኣነ ዘድልዮ ነገር ኣሎ ክውስኽ እየ። Thank you. Alright. Thank you ሕድራይ። ሕድራይ ፍስሓ ሓደ ካብ ቀዳሞት ፈዳይን ናይ ኣስመራ ዝነበረ፣ ብዙሕ ታሪኽ ዝተሰርሐን ዝፈጸመን፣ ኣባና መጺኡ ካብ 10 ግዜ ንላዕሊ ሕቶን ብቃለ መጠይቕ ቀሪቡ ከም ነበረ ዝዝከር እዩ። Thank you ሕድራይ። You're welcome. Alright, ዶክተር ነጋ ናባኻ ክምለስ። ኣብቲ ግዜ እቲ ብሕክምና ከለኻ እታ ዝዓበየት ወይ ኣሸጋሪት እያ ዝብልካ ወይ ሰርጀሪ ወይ ሕማም ዘጋጠመትኩም እንታይ ነይራ? ኦ፣ ያ። ሓደ ክኸብደና እዩ ኢለ ዝሓስቦ ዝነበርኩ፣ ናይ ታይፎይድ ፊቨር ገለ ዝሓዞም፣ ዋላ ካብ ገባር ዝመጹና፣ ጽቡቕ ተኣልዮም፣ ተሓኪሞም ይኸዱ ምህላዎም፣ ሓደ ከምኡ እውን ናይ ቱበርክሎሲስ፣ ሓደ ናይ ቲቢ፣ ኤክስሬን ገለን እኳ እንተነበረና፣ ብዙሕ ክስታይ ኣይነበረን። ግን ምስቲ ዝነበረ ጸገማት ዳያግኖዝ ጌርና፣ ፈውሲ ሂብና፣ ገሊኦም ይሓውዩልና ምንባሮም የሐጉስ ነይሩ። ካብ ዝዝክሮ ሓደ ንኣብነት ቱበርክሎሲስ ሲ ናይ ልቢ፣ ናይቲ ፔሪካርዳይትስ ቲቢ ዘለዎም ኣንታይ ቲቢ ሂብናዮም፣ ይሓውዩልና ምንባሮም ብጣዕሚ የሐጉሰና። ከምኡ እዚ ናይ ታይፎይድ ፊቨር ኮምፕሊኬሽን፣ ፐርፎሬትድ ኮይኑ፣ ክሕከም ጸኒሑ፣ ግን ኣጋጣሚ ከዓ እቲ ጥልያን ዝነበሩሉ ግዜ ብምንባሩ፣ ኦፐሬሽን ገይሮም፣ ምሕዋዩ ሓደ ሓደ ደስ ካብቲ ዝብል ኩነታት ትስንብድ እንዲኻ። እሞ፣ ኣብ ኣስመራ ዝርኢ ዝነበርኩ ኩነታትን ኣብዚ ከምኡ ክጋጥም ከሎ እምበር ዶ ትብል ኢኻ ዘይብልካ መስለካ እሞ ትፋወስ ነይሩና፣ ስታይ ነይሩና፣ ዝሓወዩ ነይሮም። ካልእ ብጣዕሚ ዘሕዝን ዘይርስዖ ተረኽቦ ዝተረኽበ ሓንቲ ተጋዳሊት ሓራስ፣ I don't know፣ ካብዞም ኣድመፅቲ ዝዝክርዋ እንተልዮም ኣይፈልጥን። ምስ ሓረሰት፣ ኣብ ሳልስታ፣ ዓሪፋትና መይታ ተሰዊኣ። እንታይ እየ ዝጥርጥር ሕጂ፣ ብዙሕ ምሸት ምሸት ደኣ ክነውፅኣ ንኽእል ነይርና እምበር፣ I think she probably died from PE, pulmonary embolus ዝብልዎ፣ ብዙሕ ኣክቲቭ ንዘይትኸውን ደምካ የረግእ እሞ፣ እቲ ክላት ናይቲ ደም፣ it goes into your lungs and block your heart. እሳ እዚኣ ካብ ኣእምሮይ ክተብል ዘይትኽእል፣ ስለምንታይ ኮንሲደር ዘይገበርናዮ? እሲ ምስ ሓረሰትሲ፣ ኢሚዲየትሊ ተሲአን ከም ኣብ ሃገርና ሕማቕ ልምዲ እዩ ዘሎ። ዳርጋ የእጋራ እውን ገለመለ እንተ ኣሲረን፣ 40 መዓልቲ ክሳብ ዝኸውን ዳርጋ እኮ ኣይወፃን እኮ እየን። ከም ዳርጋ ስልካ እወ፣ ግን ነቲ ሰብኣይ መርዓት ኮይና እያ ትጸንሖ 40 መዓልቲ። ያ። ሓዳሽ መርዓት እያ ትመስል። እወ፣ እዚ ዴንጀረስ እዩ፣ ግን ኣብ ሜዳ ቀትሪ ኦፍ ኮርስ ክትወፅእ ኣይትኽእልን ኢኻ። ኣብኣ ኣብታ ዎርድ እያ ክትዛወር እውን እንተኸኣለት። ንሱ እውን ቁሩብ ጸገም ነይሩና ኸውን። ምኽንያቱ መን እዚ፣ ተሓረካት መምኑዕ ምስ በለካ ነፈርቲ፣ እንዳተንቀሳቐሳ እንዳመጻ ክትንቀሳቐስ ኣይትኽእልን እያ፣ ክትዛወር ኣይትኽእልን እያ። ብኡ ምኽንያት እውን ይኸውን ዶ ይብል፣ but it was not እኹል ኤክስኪውዝ ኣይነበረን። እቲ ናታ መስዋእቲ፣ ክሳብ ሕጂ፣ ኣፌክት ይገብረኒ፣ ይዝከረኒ። It was an unnecessary loss ገለ ገይረ ይወስዶ። ያ፣ ኣብ ሜዳ ከምቲ ኣቐዲመ ዝገለጽክዎ ናብተን ቁሩብ ኣዋርሕ ምስ ሻዕብያ ዝነበርኩ ወይ ደሓር እውን፣ ሓቲተ ፍልጦ ዝረኸብክዎ፣ ምንም እኳ ከም ዝብለካ ነበርኩ ንምሁራት ብዙሕ ኣይትግደሰሎምን ትንበር እምበር፣ ኣብ ሻዕብያ ብሜዲካል ብጣዕሚ ኣድቫንስ ከይዶም ነይሮም ይኾኑ እዮም ካብ ጀብሃ እየ ዝብል። ሰርጀሪ ይገብሩ ነይሮም ኣብ ሜዳ ዘለዉ ሓካይም በዓሎም ኤርትራውያን መትንታት ሕክሙ ነይሮም እዮም። ብዙሕ ዘደንቕ ስራሓት ዝሰርሑ ነይሮም እዮም። ብሸነኽ ጀብሃ ኸ ከምኡ ዝኣመሰለ ነይሩ ዶ መስለካ ካብቶም ኤርትራውያን ሓካይም? እንታይ እታ ናይ መወዳእታ ሕቶኻ? I'm sorry. ማለት ሲ እንድሕር ኮምፔር ጌርካዮ ኣብ ብሸነኽ ጀብሃ ኸ ከምኡ ዝኣመሰሉ ኤርትራውያን ሓካይም ሰርጀሪ ዝገብሩ ካብቶም ጸዓዱ ከይተጸበዩ ባዕሎም ንባዕሎም ሰርጀሪ ገይሮም ጠቢሖም ሰፊዮም ዘሕውዩ ሓካይም ነይሮም ማ ዶ ጀብሃ? እወ፣ ንሶም እዮም ዝብለካስ፣ ዶክተር ስራጅ እዩ ነይሩ ድፍር ዝበለ። ዶክተር መሓመድ እውን ይገብር ነይሩ እዩ። ኦፍ ኮርስ፣ ተዘይተኻኢሉ ኸዓ ቀረባ እዩ ነይሩ ንከሰላ ምስዳድ። እቲ ሪፈራል ሲስተም ቀሊል እዩ ነይሩ። ከም ኣብ ሳሕል ርሑቕ ኣይነበረን እቲ ክስታይ ቦታ ቅርበት ናብ በዓል ሱዳን ሰዲድካ ሪፈር ጌርካ ናይ ምሕካሙ ኣሸጋሪ ኣይነበረን። እወ፣ በዓል ዶክተር ስራጅ እዮም ነይሮም፣ ናይ መሓመድ እዩ ነይሩ። እቶም ጸዓዱ ተዘይ ነይሮም፣ that was them። ናይ ህዝባዊ ግንባር ግን ኣብቲ ክሳብ 80፣ 79 ክሳብ 80፣ ከምቲ ብዙሕ ዝድነቐሉ ዓለም ዘደነቆ ኣንደርግራውንድ ናይ ኦሮታ ሕክምናን ገለን ኣይነበሮምን። ድሕሪ 80፣ ድሕሪ ውግእ ሕድሕድ ዝተፈጥረ እዩ እኮ። ድሕር ሓበሬታ ኣልካ። እቲ ኩሉ ክስታይ ዝገበሮ ድሕሪ ንሕና ሜዳ ምስ ኣተና ምስ ወፃና እዩ። ኣብ 80ታት እዩ፣ early 80s እዩ። 81፣ 82፣ 83። ኢቭን ቅድሚኡ እውን ብዙሕ ሕማቕ ኣይነበሩን ብዓቢ መንገዲ ሕክምና። ኣይነበሩን፣ ኣይነበሩን፣ ኣይነበሩን። ብዙሓት ኩሎም እቶም ሄልዝ ኦፊሰርስ ምሳና ዝነበሩ፣ በዓል ምንኣብ ዝብሎም፣ they were, you know, on the job, trained on the job, the experience. ኦኬ። ኒውሮሰርጀንስ እዮም ነይሮም። ኦልራይት። ክራኒዮቶሚ ይገብሩ ነይሮም። ኣብዚኣ ክጥቐ ከብለካ ጋሻ ኣቲና እወ። ኣሎ። መን ክብል ኣብ እወ፣ ኣቲኻ ዝድነቕ ዘለኻ? ክስታያት እዮም ዝገብሩ ነይሮም። እዚ ኣነ ተኽለ እንዴ፣ እታ ሕቶኻ ጽቡቅ ገይሩ ኣይተረዳእካን ዶክተር ነጋ። እሳ ናይ ኣብ ጀብሃ ሲ ከምቲ ናይ በዓል ዶክተር ፍቃዱ ዝገብሮ ነበሩ ሕጂ ክትርኢ ኣለካ። ኣብቲ ውግእ ዘለዎ ንኣብነት ኣቁርደት ክትህጀም ከላ ካብታ ቦታ ውፅእ ኢሎም ሜቢ ናይ 100 ሜትሮ ወላ 500 ሜትሮ ገይሮም ቴንዳ ገይሮም ሰርጀሪ ይገብሩ። ኣብዚኣ ኣነ ብዛ ዓዲ ክመጣ ከየንቢብያ ናይ ዶክተር ፍቃዱ from ናቕፋ back to square ናቕፋ and then from ኦሮማይ to ኦሮማይ ንዕኡ ከተንብቦ ከለኻ ቅድሚ ናጽነት ኣብ 78 ኣብ ናይ በዓል ጊንዳዕ ዝግበር ዝነበረ ውግእ ዝገበርዎ እንድሕር ኣንቢብካ ናይ በዓል ዶክተር መሓመድ ግን ኣብቲ ስቴሽነሪ እዮም ነይሮም። እቲ ውግእ ሓደ ሓደ ግዜ ማኪና የለን፣ ብገመድ ዲኻ ብማኪና ካብ፣ you know፣ ንኣብነት ካብ ምንሓጀር ዝነበረ ደሓን ተሰነይ ኣቱ፣ ካብ ተሰነይ ንኣዲባራ ተመራት ኣትዩ ብሳዋ ገይሩ ናይ ሓዋሻ ድሕሪ by that time ገለ ይስውኡ ነይሮም ማለት እዩ። ስለዚ ፍልልይ ዓቢ ኣለዎ። እዚኣ ዶክተር ነጋ ኣይተረዳእካ እንታይ ፍልልያ። እዋ። ኣብቲ ናይ ዶክተር ፍቃዱ ዝጸሓፎ መጽሓፍ ክልተ መጽሓፍቲ እየን፣ ዓበይቲ መጽሓፍቲ እየን። ከተንብቦ ከለኻ ግን፣ Hands ዓቢ pressed ፍልልይ together. ኣለዎ ማለት እየ። Thank you. All right. Thank you. Thank you ተኽለ። ኣብ ሻዕብያ ስለ ዘይነበርኩ ንሻዕብያ ከወዳድራ ዝኽእል ኣነ ዕድል ኣጋጣሚ ረኺበ ንዶክተር ተኸስተ ፍቃዱ ንሰለስተ ሰሙን ኣሲስት ገይረ ኣብ ከረን ኮይለካ። I did assist him with almost all the major surgeries. ዳን ከኔል እንዳሰኣለና ቪድዮ እንዳቀረጸ ንBBC እንዳሰደደ፣ ኣብ ዜናታት እንዳወፀ፣ we did all that. ከይወፃኹ ንሜዳ ናይ ህዝባዊ ግንባር ሕክምና ፈቶ እየ። Yes፣ ፈጺሙ፣ ምስቲ ዝገብሮ ዝነበረ ዶክተር ተኸስተ ፍቃዱ ኣብ ጀብሃ ከምኡ ይግበር ነይሩ፣ ዝብል ክወዳደር ዝኽእል ነገር፣ ነይሩ እዩ ክብለካ ኣይክእልን እየ። ካብ ኩሉ ከማን ዘደንቐኒ፣ ናይ ዶክተር ተኸስተ ይኹን ዋላ እቲ ኣሰራርሕኦም፣ ነቶ ፕራዮሪታይዝ ክትገብር ከለኻ ናይ ሕሙማት ኢንጁሪስ፣ ኣብዶሚናል ኢንጁሪስ እሞ ኣየናይ ቀዳምነት ኣየናይ ዳሕረዋይ ክትገብር ከለኻ፣ he was not looking at መን እዩ ተጋዳላይ፣ መን እዩ፣ ምሩኽ ከማን ኣይርእን ነይሩ። Honestly, this was, to me, it was amazing. እቶም ተጋደልቲ፣ ገሊኦም ክርእዩ መፁ ምሽ የንኹ ማስክ ገይሮም ገለ ንፈቕደሎም ይኣትዉ ገለ። ዘይነቃብፀልኩም ነበርና ኣብ ስራሕ የእቲናኩም ይብሉ። ዶክተር ተኸስተ ፍቃዱ would not check። እቲ ውጉእ ተወቂዑ ዝመፀ እቲ ውጉእ ድዩ፣ I mean፣ ምሩኽ ድዩ ተጋዳላይ ኣየለልን ኣይርአን ነይሩ። This is impressive. ኩሉ ሰብ ተጎዲኡ ዝመፀስ ኩሉ ሰብ ተራ ማዕረ ሕክምና ክርከብ ኣለዎ ዝብል እምነት ኣለዎ ነይርዎ ማለት እዩ። ነይርዎ ማለት እዩ። እሞ ከምኡ ንክህልወካ ከዓሲ ቀሊል ኣይኮነን። There is no way, you know፣ ንኸይተዳሉ ክገብረካ። ሕጂ ኣነ ኣብ ከምኣ ኩነታት ዘጋጠመኒ እንታይ እዩ? Very unfortunate, the darkest side of our history. ድሕሪ ሃዋሻይት ክቕፅል እየ ሕጂ ኣብኡ ከሎ። ድሕሪ ሃዋሻይት ኣብ ሰሜናዊ ግንባር ምስ ኣደሮብ ናይ ወተሃደራዊ ክፍሊ ኮይኑ ኣነ ናይ ቴክኒካል ክስታይ ሓኪም ግንባር ኮይነ ናብ ሰሜናዊ ግንባር እንዲ ከይደ። እዚ ኣብ 80ታት ማለት እዩ፣ ኣብ መወዳእታ 80። ውግእ ሕድሕድ ኮይኑ ውግኣት ክመፁና ከለዉ፣ very unfortunate፣ ናይ ሰለስቲኡ ውድብ ውግኣት ኣብ ኢደይ ነይሩ። We had ናይ ወያኔ፣ ናይ ሻዕብያ፣ ናይ ጀብሃ፣ ናተይ ናይ ገዛእ ርእስና ውግኣት። And it was not፣ ከም ሓኪም መጠን፣ it was not hard። ባዕሉ እቲ ውግእ ኣነ ንስሙር ግንባር እንዳተቐራረብና ኣብ ድሩኡ ኣነ እንደ ዓሻ በሉኒ፣ ክሳብ ኣብታ ውግእ ዲክሌር ገይሮም ንጀብሃ ምስ ወያኔ እታ ሚሊተሪ ኣክት፣ እታ ውግእ ኳ ክትበል ኢሎም ዝኣዘዝሉ ኣዋን፣ ኣነ ስሙር ግንባር ክህሉ ኢለ ጥራይ እየ ዝኣምን ነይረ። ድሓር እቲ ሃዋህው ነይሩ እዩ። መዐሸዊ ድዩ ነይሩ? ዋላ እንታይ ኣይፈልጥን። ሙሉእ ሰራዊት ጀብሃ፣ I can talk for entire ጀብሃ፣ ንስሙር ግንባር ቅሩብ እዩ ነይሩ። እቲ መህደሚኡ ከማን ኣትኪሉ ክዋጋእ ዘይምድላይ እዩ። ንውግእ ሕድሕድ ዝወፀ ጀብሃዊ የለን። ንዑ ኣብ ዕላማ ከም ዕላማ ጌርካ ኣይተብልን ኢኻ። It was all frustrated. So፣ ኣብቲ ድሮ ናይ ውግእ ምእዋጁ ትዝክሩ እንተኮይንኩም፣ ሰለስተ ብሪጌድ ናይ ጀብሃ ናብ ወረ ከይደን እየን እምበር ኣብ ድሩ ጥራይ ኣይኮነን። ሰለስተ ብሪጌድ ናይ ጀብሃ ኣብ ሳሕል ከይደን እየን። ኖ፣ ሶሪ፣ ክልተ ከይደን፣ እታ ሓንቲ ክሳብ ንሶም ዝሰዱ ትጽበ ነይራ። ሶ እተን ክልተን ብርግጽ ተሃናፊጸን ከይደን እየን። ሕክምና ናይ ሳሕል ናይ ጀብሃን ናይ ሻዕብያን ተሃዋዊሱ እዩ ነይሩ። ብሓባር ይሰርሕ ነይሩ። እታ ግን፣ ሻዕብያ ከዓ ከምኡ ሰለስተ ብሪጌድ ክትሰድድ ኣብ ምጽባይ እንዳተሃለወ፣ ናይ ስሙር ግንባር ሬድዮ ብሓባር ኣብ ሰሙን ክልተ መዓልቲ ይመስለኒ። I think it was Tuesday or Thursday. It was፣ ነዊሕ ስለ ዘይተጓዕዘ ግን ብዙሕ ሰብ ከማን ኣይዝክሮ። ኣነ ግን ህርፋን ናይ ስምረት ስለ ዝነበረኒ ይመስለኒ፣ I have more memories about እቲ ኣወንታዊ ኣወዳድኣ ትጽቢት ስለ ዝነበረኒ ንሱ ጥራይ ኣብ ኣእምሮይ ብዙሕ እዩ ክስታይ ይብል። And then፣ እቲ ውግእ ኮይኑ፣ when I ended up having ናይ ጀብሃን ናይ ወያኔን ናህናን ውግኣት ኣብ ኢደይ፣ ገሊኦም ክስውኡና፣ ገሊኦም ተሓኪሞም ክኸዱ፣ ዘሕዝን እዩ። ግን፣ እንታይ ንኽብል እየ፣ it was not easy equally treat ንክትገብሮም። Equally treat ንክትገብሮም። ብዶክተር ተኸስተ ፍቃዱ ዝተገረምኩ ደኣ ይኹን እምበር፣ ድሓርሲ ኣብ ነፍሰይ እውን፣ በፂሕኒ እዩ ንኽብል። But it was ugly. The ugliest condition፣ ኣብቲ ውግእ ኣብዚ ኣብ ሜዳ ኣብ ዝነበርኩሉ፣ was that moment when I had all these casualties. ውግኣት ነይሮምና፣ እሱራት፣ ከም እሱራት እዮም፣ of course፣ ምሩኻት እንድዮም። ከም እሱራት እዮም። ድሕሪ እንታይ ከም ዝኾኑ ከማን ኣይፈልጥን። ንኣደሮ ክትሓትዎ ትኽእሉ፣ more ንሱ፣ ይፈልጥ። ኣብቲ ግዜ I hope፣ he is listening. He can call in and answer that part. ኣብቲ ግዜ እቲ እሞ ኣብ መንጎ እቶም ካልኦት ተጋደልቲ ኣብ ጀብሃ መዓስከር ንሕክምና ክመፁ ከሎ ኣድልዎ ዝነበረ ዶ መስለካ? ኣበየናይ ኣብ ካልእ ኣድልዎ ኣብ መንጎ እንታይ? ኣድልዎ ማለተይ ሲ ኣብቲ ናይ ምሕካም ናይ ጀብሃ ዘሎ ኣይመስለኒ። ናይ ኣይነበረን። ወያኔ ኣብ ናይ ገለ ወገናይ ተባሂሉስ? ኣብ ናተይ ኣይነበረን። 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 እቲ ዘወይ እቲ ወታደራዊ ክፍሊ ከመይ ገይሩ ነቶም እሱራት ጓንስ ምስ ተኣሰሩ ከመይ ገይሩ ትሪት ይገብሮም ነይሩ? ንሱ ካልእ ኣይፈልጦን። ጉዳይ እዩ። I'm not sure. I'm not sure. ኣብታ ሕክምና፣ ኣብታ ናህና ስታይ ግን they were being treated equally. ከም ኣዘራርባኻ ዝሰማዕክዎ ዳርጋ ኩሉ ጀብሃዊ ሲ ንስሙር ግንባር ኢሉ እዩ ወፂኡ እንዲኻ ትብል። ስሙር ግንባር ከዓ ጀብሃ፣ ኣሚን ሻዕብያ ካብ ቅድማ ኣድሒጋ ዝነፀጎቶ እዩ ነይሩ። ይኹን እምበር እቶም ናይ ጀብሃ ተጋደልቲ ዝነበርና ኣብ ሓንጎልና ንዓ ጥራይ ኣስፊርና ስሙር ግንባር፣ ስሙር ግንባር እንዳበልና ንጓዓዝ ነርና። ሕጂ ነዚ መሳኽሎ ኮይኑ ኣብ ኩናት ዘእትዎ ምኽንያት ብኸመይ ይመስለካ? ድልየት ስለ ዘይነበረና ድዩ? ወይ ድልየት ናይ ሻዕብያ ስለ ዘይነበረ ድዩ? እዚ ኩሉ ከም ዝበልካዮ ሕክምና ተሓናፊፆም እንዳሰርሑ፣ ክፍሊ ዜና ተሓናፊፁ እንዳሰርሑ ከሎ ኣብ መንጎኡ ኣብ ኩናት ዘእትወሉ ምኽንያት እንታይ ይመስለካ? እዚኣ ከባድ እንድያ። ሕጂ መፅሓፍ ኢብራሂም ማሕመድ ዓሊ ብዓረብኛ ፅሒፍዋ ዝፀንሐት ብትግርኛ ዝተተርጎመት ሕጂ ኣብ ኢደይ ኣትያ ኣላ። ሞር ክርዳእየ፣ ብናተይ ርድኢት ጥራይ ክወስዶ ዝኽእል። ሕቶኻ ስለምንታይ ዘይሰመርና እንተ ደኣ ኮይኑ፣ ብናይ ወገን ጀብሃ ዝረኣኽዎ ማጆሪቲ ሰራዊት ይኹን ዋላ መሪሕነት ይኹን፣ I think ንስምረት ቅሩብ እዩ ነይሩ። ቅሩብ እዩ ነይሩ። እቲ ንስምረት ዘይምድላይ እቲ ዝበዝሕ ዋላ እውን ካብ እቶም ካድራትን ሰራዊት ናይ ሻዕብያን ሲ ክሃንፅዎ ከለዉ፣ ጀብሃ ክትሓቂ ክትድምሰስ ክትጠፍእ ከም ዘለዋ እዩ። That was not the case ኣብ ጀብሃ። It was not. ቅድም ቀደም ቅድሚ እቲ ኩነታት ተለዊጡ፣ ሻዕብያ ከይበርትዐት ከላ ናይ ጀብሃ መርገፂ ነይሩ። ሜዳ ኤርትራ ኣብ ብጀካ ሓደ ውድብ ካልእ ኣይክእልን እዩ። እዚ ማለት ከዓ ሓደ ክኸውን ኣለዎ ማለት እዩ። ካልእ ከይኮነ ሓደ ክኸውን ኣለዎ። እቲ ህዝቢ ሲ ንክልተ ውድባት ክፀውር፣ ክቕልብ፣ ክስታይ ክብል ኣይክእልን እዩ። The united we are, the more we stand together, the more effective we would be. ቀልጢፉ ተዓወት ይመፅእ እዩ ነይሩ። ኣይኮነን። ተዘየለ ዋላ ንወቕዓኩም እዩ ነይሩ። እንተዘይኮይኑ፣ እሱ ተገምጢሉ ህዝባዊ ግንባር took the same stand. But it was not ንስመር እውን ዳርጋ ኣይነበረን። ንስመር ኣይኮነን ነይሩ። ጀብሃ ክትጠፍእ ኣለዋ ኮይኑ። And that's what they did. ጀብሃ መጥፊኣ ከዓ ስምረት ካብ ምድላይ ሰራዊት ኣየትከለን። That's it. ኣየትከለን። Was not into። ሓደ መን እዩ ካብዞም መንእሰያት ናይ ይኣክል፣ ኣታ እንታይ ኮንኩም ኣብዚ ኩሉ ጸገም ዘበልኩምና ሲ ኣትኪልኩም ነይርኩም እኮ እንተትኾኑ እዩ። ትጋገ ኣለኻ። ኣትኪልና ነይርና እንተንኸውን ኣዋድቓ ፈረስ ምወደቕና፣ ጸላኢ ጥራሕ እዩ ክረብሕ ነይሩ። Yeah, that's true. So, I don't have a problem በቲ ዝመጸ። እዚ ብሻዕብያ ዝመጸ ናጽነት ኣይናጽነትናን ኣብ ዝብል ኣይኣምንን እየ። እዚ ብሩህ መጻኢ ቶታሊ ንሻዕብያ፣ ንሰራዊት ህዝባዊ ግንባር ከም ግንባር ዝቃወሞ ጌጋ እዩ እየ ዝብል። Anyway፣ መልሲ ናይ ሕቶን መልስን እንተ ደኣ ወዲእና፣ ክቕጽል እኽእል እየ። ኦኬ፣ ኣብ እግሪ መንገድኻ ትርኢ ዘለካ፣ እቶም ሰራዊት ናይ ህዝባዊ ግንባር ልክዕ ከምቲ ሰራዊት ናይ ሓርነት ኤርትራ ጀጋኑ፣ ኢንፋክት ብጣዕሚ ክድነቑ ዝግብኦም፣ ስጋዕ መጨረሽኡ እቲ ኩሉ ሕመቕ ናይ ሻዕብያ፣ ክፍኣት ናይ ሻዕብያ ተጻዊሮም ነጻነት ምምጽኦም ክምጎሱ ዝግብኦም ሰባት እዮም። ቀሊል ኣይኮነን። ፈትዮም ኣይፈትዮም፣ እዚ ኩሉ ተጻዊሮም ሓሊፎም ከይዶም። ዝኾነ ኮይኑ ቀጽል። እወ፣ so ኣብ ሰሜናዊ ግንባር ከይደ ምስ ኣዳሮብ ኢና ነይርና። ኩነታት ጽንኩር እዩ። ሕጂ እቲ ኣብ ሴንትራል ሆስፒታል ዝነበረ ክእሎታት ብመጠኑ ክንዱ ኣይነበረን። ኦፐሬሽን ናይ ምግባር ተኽእሎ ኣንስቴዝያን ገለን ዳርጋ ኣይነበረን። ብዘይ ጀነራል ኣንስቴዝያ ኣምፑቴሽን ዝገበርናሉ ኩነት ነይሩ። ኣጸቢቐ ብብዙሕ እውን ሲ ዳርጋ ኣይዝከረኒ ንብለካ። እቲ ውግእ ሕድሕድ ንዓይ ብጣዕሚ ኣፌክት ገይሩኒ። It was like I was saying, I didn't get out, I didn't leave my family, I didn't leave out to just do this. ጸላኢ ክተውፅእ መፂኻ፣ ኣብ ውግእ ሕድሕድ፣ ናብራን እዚ ፕሪንስፕልን ኮይኑ ክትዋጋእ፣ ህሊናኻ ኣይፍቅዶን እዩ። ሶ ድሕሪኡ እቲ ናይ ምህዳም ኩነታት እዚ ንኮረኮን ዝኣተናሉ ገለ ዝበለ ከመይ ነይሩ ኢልካ ግለጽ ተበልካኒ ሲ፣ ክገልጸልካ ኣይክእልን። ቢካዝ ኣእምሮይ ኣይተቐበሎን። ኣይዝክሮን ከማን፣ ክዝክሮ ከማን ኣይደልን። It was so bad. It was the darkest moment. It was bad. It was bad. And I'm glad ሓጺሩ እንኳዕ ኣተና። እንኳዕ ንሱዳን ኣተና፣ እንኳዕ፣ ኣትኪልና ኣይተወጋእና። ከምቲ ዓንቱ ዝበልኩ ኣብ ዋደቓ ፈረስ ምወደቕና። Only the enemy would have taken advantage of. ግን፣ እቲ ሰሚርና፣ ኣብ ሓፂር ግዜ ኣብ 80s፣ 1980፣ 81፣ 90 ናፅነት ክመፅእ እንዳኸኣለ ክመፅእ ዘይገበረ ኩነታት ብሓላፍነት ተሓታቲ ክህሉ ኣለዎ። ሕጂ ናይ እውን ግድን። እንተኾነ፣ ብሓላፍነት ነዚ ድሕሪኡ ዝመፀ ውግእ ናይ ባድመ ይኹን ናይ ገለ ህይወት ኤርትራዊ ወይ ዋላ ህይወት ኢትዮጵያዊ እውን ኣገዳሲ እንተ ደኣ ኮይኑ ሲ፣ ብሓላፍነት ተሓታቲ ክህሉ ኣለዎ። Eritrean lives and rights matter ኣብ ዝብል እያ ንዝቃለስ ዘሎ። እዚ ፈቲና ኣይፈቲና ኣብ መጽአት ኤርትራ ተሓታትነት ክሕተት እዩ። ህዝቢ ኤርትራ ካብ 100,000 ንላዕሊ ተሰዊኡሉ፣ ካብ 30 40,000 ንላዕሊ ኣካል ጎዲሉሉ፣ ማእለያ ዘይብሉ መሬትን ንብረትን ብሰማይን ብመሬትን ተቓጺሉሉ፣ ነዚ ተሓታትነት ክህልዎ ኣለዎ። ነዚ ኩሉ ዝተረስዐ ኸኣ እዩ ሕጂ ምስ ኢትዮጵያ ተደምረናል ዝብሉ ዘለዉ በዓል ኣቶ ኢሳያስ። መጻኢት ኤርትራ ግን ናይ ግድን እዩ ኮርስ ናይ ጃስቲስ ክህልዋ እዩ። በቲ ኮርስ ናይ ጃስቲስ ከዓ እቶም ጌጋ ዝገበሩ፣ ክጋለጹ እዮም። እቲ ፍርዲ ከዓ ናይቲ ኮንስቲቱሽን ጉዳይ ይኸውን። ስለዚ ዘጠራጥር የብልካን ኣብዚ መጻኢት ኤርትራ ብሕጊ ክሕተቱ ዝግብኦም ሰባት ከም ዘለዉ ንሱ ስለ ዝፈልጡ ከዓ እዮም ሕጂ ነዚኣ እንታይ ዝበሃል እዚ፣ ማሕለኻ እንዳቆጸሩ፣ እንዳፈጠሩ ነቲ ናይ ኣክል ይኹን ወይ ነተን ካልኦት ውድባት ዝነበራ እውን እንተኾነ ተንቀሳቐስቲ ንድሕሪት ክመልስዎን ሒኽ እንዳበሉ መሊሶሞም ከዓ እዮም። ሕጂ እውን ነቲ ናይ ኣክል ምንቅስቃስ ፋሕ ከብሉ ዝፍትኑ ከም ዘለዉ እዚ ርግጽ እዩ። ግን ኣብ መጨረሻ ዓወትና ከዓ ርግጸኛ እዩ። ኣብዚ ናይ ሎሚ ምሸት ኣብዚኣ ክንውድእ ኢና። ገና ኣይሰገርካን ዘለኻ ንኸሰላ ክሳዕ ሕጂ። ኣብኡ ክንጅምር ኢና። ዝመጽእ ዘሎ ሰሙን ኣብኡ ክንጅምር ኢና። ናብ ናይ ከሰላ ክኣቱ እየ ዝደሊ። ከም ዝበልኩኻ ዘለኒ ሜሞሪ ድሕሪ ናይ ውግእ ሕድሕድሲ ኣእምሮይ ምንቲ ሰሪዝዎ። ወድሓን እዚ ሕጂ ግዜ ስለ ዘይብልና ኣብ መጻኢት ክልተ ቀነ ክንጅምሮ ኢና። ማለት ብኡ ክንጅምሮ ኢና። ክቡራን ኣሕዋት፣ ኣብ መንጎ ክልተ ቀነ ዝብል ዘለኹ ምክንያቱ ኣብ ሰሙን ክልተ ግዜ፣ ኣብ ወርሒ ክልተ ግዜ ስጋዕ ዝውድእ ዶክተር ነጋ፣ ከምኡ እውን ኣብተን ክልተ ቀነ ዘለዋ ከዓ ናይ ካናዳ ዋይድ ይኣክል ሙቭመንት ንሳቶም፣ ናይ ሜድያ ሰባት ቀሪቦም ኣብዚ ብዛዕባ ካናዳ ዋይድ እንታይ ከም ዝመስል፣ ብኡ ብኡ ኸ ወርልድ ዋይድ እንታይ ክመስል ኣለዎ ዝብል ምናልባት እቶም መንእሰያት ክሕብሩና ስለ ዝኾኑ እዮም። ሕጂ ዶክተር ነጋ ቅድሚ ድሓን ሕደር ምባለይ ክትላበዎ ትሰዶ ትደሊ መልእኽቲ ተደሃልዩ፣ go ahead። ዳርጋ ኣብ መወዳእታ መዕፀዊ ክዓፅዎ፣ እንተዝኸውን እዩ ዝሓይሽ። ብዙሕ ዝረሳዕክዎ ኣሎ። So anyway፣ እሱ እዚ ናይ ይኣክል ምንቅስቃስ፣ ብጣዕሚ፣ ስፖንቴኒየስ እዩ መፂኡ ክትብሎ ኣይትኽእልን ኢኻ፣ ቢካዝ፣ ኣብቲ ዝነበሮ እዩ ተደማሚሩ። ኣብ ድሓን 2010፣ 11፣ ንሱ 13 ብሰፊሑ ይኣክል ጭርሖ ነይሩ እዩ። ናቱ መቐፀልታ እዩ። ከም ሰንተር ኦፍ ግራቪቲ፣ ኮይኑ ኩለን እተን ዘለዋ ናይ ደንበ ተቃውሞ፣ ናብኡ ግራቪቴት ይገብራ፣ ናብኡ ይዓስላ እየን ዘለዋ። ክሳብ ሕጂ ከም ውድብ መርገፅ ንምንቅስቃስ ይኣክል ዝተቃወመ ኣነ ኣይፈልጥን፣ ኣይከህልውን እዩ። እቲ ንመጀመርያ ግዜ፣ ጎህ ወይ ከዓ ወጋሕታ ከብዲ ኣድጊ ድዩ ዝበሃል ዝተረኣየሉ ዝመሰለሉ፣ ወጋሕታ ጸልማት፣ ዝተቐደሉ መድረኽ ኢና በጺሕና ዘለና። ካብ ሕጂ እንኔው፣ ዋላ እውን፣ ደገፍቲ፣ ክኣትውዎ እዩ ዘለዎም። እቲ ረብሓ ለውጢ፣ ዝያዳ እኳ ንዕኦም ነዞም ኣብኡ ዝድግፉ ዘለውን ኣብቲ ስርዓት ዘለውን እዩ። ምኽንያቱ ሓደ ተበለጽቲ እውን ስለ ዝኾኑ፣ ካልኣይ ድሉዋት ስለ ዝኾኑ፣ ንብረት ዘለዎም፣ ክስታይ ዘለዎምን፣ እቲ ህይወት ክቕጽል ዝደልዮ ዝያዳ ንሶም ስለ ዝኾኑ፣ ዝያዳ ዝረብሑ ንሶም እዮም። ለውጢ እንተ ደኣ መጺኡሲ፣ እዚ ጥሮታ ዘይረክብ ዘሎ መሳኪን ኣረግቶት ደቂ 70፣ 75 ሚኒስቴራትን፣ ዋላ እቶም ጀኔራላት እትብሎም እውን ጥዑም ዘሎ የለን፣ ንዕኦም እዩ ዝያዳ ከርብሖም። ንሶም እዮም ዝያዳ ክረብሑ። ጥሮታ ሃልይዎም ክጥወሩ፣ ጥዑም ህይወት ክነብሩ ዝያዳ ዝጥዕሞም ነቶም ደገፍቲ እዩ ከማን ካብቲ ዝቃለስ። እቲ ዝቃለስ ዘሎ ከምዚ ከማይ ዝርህዎ ነገር፣ ዝረኽባ ነገር እንተልያቶ፣ እቲ ዓዲ ኣብ ጽቡቕ ኩነታት ሰላምን ህይወትን ርግእ ኣብ ዝበለ፣ ካብ ስደት ዝወፀሉ ኩነታት፣ ምርኣይ ጥራይ እዩ። ኣነሲ I could die happy the day after I see this change። እወ፣ ካብቲ ለውጢ ብዙሕ ሃሪፈ፣ እዚ ከጥርየ፣ እዚ ከብል እየ፣ እዚ ከብል እየ ካብ ምባል ኣይኮነን፣ ኣይኮነን። ጥራሕ እቲ ዓዲ፣ ራህዋ፣ ሰላም፣ ቅሳነት፣ ረኺባ ምርኣይ፣ that would be enough for me to just be, to wanna die happy። ክመውት ዝደሊ ዶ ኣልዩ ኮይኑ፣ ግንሲ ክሳብ ክንድኡ እዩ እቲ ህርፋነይ ንምባል እዩ። ኦኬ። ስለዚ ብኻልእ ኣዘራርባ፣ ሎሚ ክንቅጽል ኢና። ብኻልእ ኣዘራርባ፣ እቶም ደገፍቲ ናይ መንግስቲ እውን ንብረት ዘለኩም ኢንቨስት ዝገበርኩም እውን ኣብ ናይ ይኣክል ለውጢ ዝመጽእ እቲ ንብረትኩም ዝውረሰኩም ስለ ዘይኮነ ተጠቀምቲ ንስኻትኩም ኢኹም እሞ ኣብቲ ኣክል ሰጢምኩም ተቓለሱ ኢኻ ትብል ዘለኻ መስለኒ። እወ፣ ዝያዳ ንሶም እዮም፣ ተጠቀምቲ። ሕጂ እኮ ንብረት ሃልይዎም፣ ክስታይ ሃልይዎም፣ ተብ፣ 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 ዘብዘብ ዝብሉን ዓዲ፣ ኣብ ዓዲ ዘሎ፣ ኣብ ዓዲ ዝመላለሱ ንሶም እዮም። 2% ንኸይከፍሉ፣ እቲ ራህዋ ሃልዩ፣ ስነ ሕግታት ሃልዩ፣ ተጠቀምቲ እውን ሲ ንሶም እዮም ክኾኑ፣ ካብ ዘይምፍላጥ እዩ እምበር። ብልቦም እውን እኮ፣ ኩላ ይኣክል እኮ እያ ትብል ዘላ። ብልቦም እኮ ምሳና እዮም። ገሊኦም ሓቦ ጥራይ እዮም ስኢኖም። ኦኬ፣ ዶክተር ነጋ፣ I thank you, appreciate it። እዚ ናይ ሎም መዓልቲ ዝርርብ ድሕሪ ክልተ ቀነ ከዓ ከምኡ ካብ ናይ ከሰላ ምእታውካ ማለት እዩ፣ ካብ ሜዳ ከመይ ጌርካ ከም ዝወፃእኻን ኣብ ከሰላ ከዓ እንታይ ከም ዘጋጠመካን ብኸመይ ኣብ ስደት ከም ዝኣተኻን ክንዛረብ ኢና። ካብኡ ሓሊፍና ከዓ ብዓቢኡ ናይ ይኣክል ምንቅስቃስ ብናትካ ኣረኣእያ ኮነ ብናይ ኖርዝ ኣሜሪካ እንታይ ይመስል ክንዘራረብ ስለ ዝኾንና፣ ሎሚ ምሸት ኣብዚኣ ነብቅዕ። ክቡራን ሰማዕትና፣ ምስ ብዙሕ ምስጋና ጽቡቕ ለይቲ። Thank you. Thank you፣ ናዝ። Thank you። ደሓን ሕደሩ። ጽቡቕ ለይቲ።